ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ እልልታ የሰዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና። مرحبا بك قدرتي. مرحبا بك. ናጽነት። ብራዘር፣ ብራዘር፣ መርሓባ። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጠልቃዮም ተረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ባሲሎስ። ኣብ መጋቢት ወዘካርታ መዝገብ ንቁጡብ መጥቃዕቲ ንግብግብ ንጭራስ ፍጻመ ዘላዝብ ይከኣሎ ከደብ ዘበዘብ ይከኣሎ ከደብ ዘበዘብ ሓመድ ድቤ ናደው ንኸርክብ ይከኣሎ ሓመድ ድቤ ናደው ንኸርክብ ይከኣሎ። حبابك ተኽለዝጊ፣ الحمد لله سلامة حبيبي، إن شاء الله يسلم على حسن عمو. ዕርዲ ድማ ዮናስ ደሴት፣ መርሓባ፣ መርሓባ። ሚሎ፣ ሚሎ ወይ። حبابك، حبابك። በለኒ መሬት ምስ ተኸባ። በል ሃይለ፣ ስሚ። ናብ ቆጋይ ዓለባ፣ ሊብያ ተቐበለን ከምዛ ጃኪ፣ ጃኪ። ጃኪ፣ ጃኪ። ቅድኣት ኢስሓቅ፣ حبابك፣ እንኳዕ ደሓን ጸናሕኩም። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ፋና። ዓዲ ሽሩም ታንኪ ምስ ለጎታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ ማሕተም ሰዓታ። ወልደ ፍትዊ መርሓባ። ኢደ መሰታ ይከኣሎ ስሒብካያ ዛንታ ይከኣሎ፣ ይከኣሎ ስሒብካያ ዛንታ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ሰማይ ስዩም ኣበልካዮም ዛህላይ ማህላይ። ዮስያስ ማይል ሓቢቢ። መሲዎም ዶ ዓሪብዎም ጸሓይ? መሲዎም ዶ ገነት፣ ገነት፣ ዓሪብዎም ጸሓይ? ሓባቢ። ከምዚ ሕጂ ደልዩ በጸሓይ ይከኣሎ። ከምዚ ሕጂ ደልዩ በጸሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ተፋደ፣ ተፋደ። ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ሳምሶም ተኽለማርያም፣ حبابك حبيبي። ሜካት ኣነ። መርሓባ፣ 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 ኩልኩም መርሓባ ቤክ። መርሓባ ቤክ፣ መርሓባ ቤክ፣ መርሓባ ቤክ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈሎ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ቀኒኹም እዩ ኮይኑ? ብስራሕ ምኽንያት ንሓደ ሰሙን ተፈልየኩም ቀንየ። ከምቲ እቲ ንስኹም ትናፍቑኒ፣ ልዕሌኹም ከም ዝናፍቐኩም ኣብ ግምት ክትእትውዎ በዚ ኣጋጣሚ ይላበወኩም። ንስኹም ጥራይ ኣይኮንኩም ትሻቕሉ። ኣነ ንገዛ ርእሰይ ካብ ህዝበይ ተፈልየ፣ ካብ ፕሮግራመይ ተፈልየ፣ ካብ ስርሐይ ተፈልየ፣ ኩሉ ግዜ ኣብ ስራሕ ዝኾነ ሃጓፍ ክህሉ ኣይትደልን ኢኻ። ስራሕኻ ስራሕ እዩ፣ ንእሽቶ ይኹን ዓቢ። ስለዚ ኣነ ንገዛእ ርእሰይ ከምቲ ንስኹም ትሻቕልዎ፣ ኣነ ኸኣ ጎቦ ልብኻ እንተኾንካ ግን መነባብሮ ጉዳይ ዝኾነ ካልእ ስራሕ ኸኣ ኣጋጢሙ ናይ ውልቃዊ። ስለዚ ኩሉ ግዜ እንታይ ብሓደ ኢድካ እንድሕር ተጣቓዕ ኮንካ ድምፂ ጎድለካ እዩ። ስለዚ ሕጂ ደብል ስለ ዘይነበረ ነታ ሓበሬታ ጥራይ ሓቢረኩም ንግዚኡ ካብ ስራሕ ተኣልየ ቀኒ ካብዚ መደብ ማለት እዩ። ብዝኾነ ብዛዕባ ጥዕና ይትሓቱ ኣብቲ ፕራይቬት ካብ 100 150 ከምዛ ትርእዩ ዶ ከመይ ኣለኻ ኣይትበሎ ገጹ ራእየ። ስለዚ ብጣዕሚ ጽቡቕ ኣለኹ። ከምቲ ንስኹም ትሻቕልዎ ኣነ እውን ኣብ ከምኡ ስለ ዝኾንኩ ብዝኾነ ኣዝየ የመስግነኩም፣ ኣዝየ የኽብረኩም። በዓል ንሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ዝኾነና መደብ እኳ ከምቲ ዝድለ ተዘይኮነ ግን ንሎሚ መዛዘሚ ክንገብረሉ ዝብል ቁሩብ ንሎሚ ምሸት ዝኸውን ኣርእስቲ ከምዚ ፖስት ገይረልኩም ዘለኹ ሃገሮምን ህዝቦም እንዳሸጡ ሓለይቲ ህዝቦም ዝመስሉ ናይ ዘመንና በጋሚንዶ ወይ ከዓ ግዳም ሓደር ማለት እዩ። ሕጂ ኩሉ ግዜ ኩነት መርሕባ ቤት ማማ ዛህራ ዓሊ፣ ኣልሓምዱሊላህ ብሰላማ ይማ። ሕጂ ኩሉ ግዜ እንታይ ኢና ንብል ኣብዚ ንነብረሉ ዘለና ዘመን ተግባር ካሊእ እዩ፣ ኣፋዊ ከዓ ካሊእ እዩ። ሕጂ ንኽትነብር እንታይ እዩ? ጎረሮኻ ክትነቅጽ ኣለካ፣ ግንባርካ ክትርህጽ ኣለካ። እዚ ሕጂ ናይቲ ክውንነት ዘለዎ እዩ። ናይዞም ብመልሓሶም ዝነብሩ ከዓ መልሓሶም ርህጹ ኣብ ሓቂ ዘይተመርኮሰ ማለት እዩ። ሕጂ ብመልሓሶም ሓለይቲ ዝመስሉ ኣንጻር ህዝቦምን ሃገሮምን፣ ሃገሮምን ህዝቦም ዝሸጡ፣ ብህዝቦም እናተቋመሩ ግን ሓለይቲ ህዝቦም ዝመስሉ ናይ ዘመንና በጋሚንዶ ወይ ከዓ ግዳም ሓደር ማለት እዩ። ስለዚ ኣብዚ ኣተኲርና ኢና ሎሚ ምሸት ክነምሲ ንሓደ ሰዓት ፕሮግራም ዘለና መደብና መደብ ደቂ ሓደ ልቢ። ስለዚ ደጊመ ደጋጊመ ሰላም፣ እንኳዕ ደሓን መጻእኹም። እንኳዕ ከዓ ገጽ ንገጽ ከምዚ ገይሩ ኣራኸበና። ብዙሓት ኣለኹም ዝሓተትኩም ናይ ጥዕና ናይ ገለ ጉዳይ መሲልኩም፣ ከምዚ ትሪእዎ ግን ሳላ ተጸሎትኩም፣ ሳላ እቲ ኩሉ ከምዚ ትሪእዎ ደሎ ከዓ ኣነ ኩሉ ግዜ ከምዛ ትሪኡኒ እየ፣ ደሓን እየ፣ ወትሩ ሕጉስ እየ። ሓንቲ መዓልቲ ሓሊመ ይፈልጥን እየ፣ ሰዓት 6 ተደቂሰ ንግሆ ሰዓት 6 ትስእ። ስለዚ ኣነ ካብቶም ዕድለኛታት እየ ማለት እዩ። ስለዚ እምበኣር ናይ ሎሚ ምሸት መደብና ኣብዚ ኣተኪርኩም ሃይ ክትብሉ ንትደልዩ ዕድል ክህበኩም እየ። ስጋብ ዕድል ዝህበኩም ግን ሓንቲ ሙዚቃ ከጋብዘኩም እየ ማለት እዩ። ስለዚ ሙዚቃ ናተይ ከም ዝፈልጥዎ፣ ኣነ ዝፈልጥዎ ጥራሕ እየ ዝገብረልኩም። ንስኹም ከም ትፈትዎ ስለ ዝፈልጥ እየ ግን። ሓባ ኩልኩም እቶም ሕጂ ትኣትዉ ዘለኹም። ባ ተወልደ፣ ኩልኩም እቶም ሕጂ ትኣትዉ ዘለኹም፣ ፀሃይ፣ ግርማይ ያዕቆብ፣ ቅጫ በትሮም ወገን ሃይለ። መርሲ ኣስመራ፣ ኩልኩም እቶም ትኣትዉ ዘለኹም፣ ሞዛይክ፣ ሞዛይክ፣ ንግስቲ፣ ኩልኩም መርሓባ በሉ። ደቂ ሓደ ስድራ ኩልኩም፣ ኣልሓምዱሊላህ፣ ብሰላም ኩልኩም፣ እንኳዕ ደሓን መጻኹም። ነብ ተስፋይ። ቢንያም እስጢፋኖስ፣ ባቢኒ። ዮናስ ተስፋይ፣ ወልደ መብራቱ። መርሓባ፣ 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 ኣምንለይ። ኣብ ዝኾነ ስፍራ፣ ናብ ዝኾነ ቦታ፣ ንስራሕ ድልውቷይ ዘይትላመሰካ። እዚ ምን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ረዛ ደሲታ። ተኽሎም ዘራይ፣ ሞዛይክ፣ ሳባ፣ ኣኒስ። ንደርግ ዘብከቶ ተሓቢኡ ባይታ። ታንክታት ወዲያተን ታሪኻዊ ዛንታ። ቢላል ሰላማት፣ ኦኬ። ይችያ ሱልጣን። ራያ ያረድ፣ ዮርዳኖስ ሲሞን፣ ባቤ፣ ኩልኹም ሰላም፣ ሰላም። ሳባ ዝራይ። ሱዳን ያበል ሃይለ። ሕራይ ተኸታተልቲ መደብና፣ ናብ ስቱድዮ ክንምለስ ሃይ ዝበልኩም እንተለኹም ኣብኡ ኣቲና ቸክ ክንገብረኩም ኢና። ሃይ ዝበልኩም እንተዘየለኹም ግን ኣብኡ ከለና ክንቅጽል ኢና። ሃይ ዝበለ እውን የለን። ራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ እቶም ድሒርኩም ትኣትዉ ዘለኹም እንኳዕ ደሓን መጻኹም። ከምቲ ኣቐዲመ ዝገለጽኩዎ ናይ ሎሚ ምሸት ኣርእስትና ኣብዞም ህዝብን ሃገርን እናሸጡ ሓለይቲ ህዝቢ ወይ ሃገር ከምስሉ ብመልሓሶም ዝሽቅጡ በጋሚንዶ ወይ ከዓ ግዳም ሓደር ናይ ዘመንና እዮም። ኣብኡ ኢና ክንምልስ። እዚ ክንብል ከለና ምናልባት ኣብዚ ንሪኦ ዘለና መራኸቢ ብዙሃን እንድዩ እዚ ግንባር ኮይኑ ዘሎ። እዚ ግንባር ክንብል ከለና ግንባር መልሓስ ማለት ሕጂ ዝኾነ ይኹን ሰብ ብምሉእ ዕጥቁ ድልው ክኸውን ድሕር ኮይኑ ብመልሓስ ድልው፣ ብወስቲ ኮይኑ ድልው፣ ብኩሉ ድልው ክኸውን ኣለዎ። እዚ እንታይ እዩ ሕጂ? ሓይሊ ናይቲ ህዝብን ናይቲ ሃገርን እዩ። ሕጂ ጥራሕ ብመልሓስ ድሕር ኮይኖም ኣብ ካልእ ኣይርከቡን እዮም። ኣብ ገዛ ተዓፅዮም ኣርባዕተ ኩርናዕ ሓሙሽተ ብሓሙሽተ ገዛ ብኣ ኮፍ ክብሉ መልሓሶም ክረፁ። ሕጂ ንሕና ከዓ ካብኦም ኣይንሰንፍን ኢና። ትፈልጡ ኢኹም እቲ ትግርኛ ናትና ሲ ሓውሲ እንታይ እዩ? ስለ ዝኾነ ኣብ ከምኡ እውን ኣይንሓምቕን ኢና እሞ ኣብኡ ገለ ምላሽ ካብዚ ክንሪኦ ዝቐነና ማለት እዩ። ንሕና ምናልባት ኩሉ ግዜ ኤርትራውያን ሓደ ሓደ ግዜ እንታይ ኣሎ ሓሶት እንተተደጋጊሙ ሓቂ ዝመስል ኣሎ። ንጸላም ዘይፈልጥሲ ንብርሃን ኣይፈልጦን እዩ። ብርሃን ምዃኑ ትርጉሙ ኣይፈልጦን እዩ። ጸላም ክትፈልጥ ኣለካ ቅድም። ነፍሲ ወከፍ ኤርትራዊ ብጸላም ዝሓለፈ እንተኾይኑ ነዚ ዘሎ ብርሃን ከስተማቕሮ ተፈጥራዊ ባህሪ እዩ። እዚ ዘሎ ብርሃን ጸላሙ ኢሉ ዝኣምን እንተሎ ኸዓ ኣብቲ ዝሓለፈ ንሕና ጸልሚትና ከሎ ብርሃኖም ነይሩ። እዚ ብርሃኖም ክንብል ከለና ኣጥባት ኣዴታትና ዝቆርጹ ዝነበሩ፣ ብሳንጃ ዝቆዱ ዝነበሩ፣ ዓድታትና ዘቃጽሉ ዝነበሩ፣ መሳጊድና ዘቃጽሉ ዝነበሩ፣ ብታንክታት ህዝብና ዝረግጹ ነበሩ። ደቆም ደቂ ደቆም ማለት ደቂ ምልሻ ስርናይ፣ ደቂ ጦር ሰራዊት ወይ ከዓ ደቂ በጋሚንዶ ንበሎም፣ እዞም ብኸብዶም ተዓሲቦም ኣዴታትና ከጽንቱ ለይትን ቀትርን ዝጽዕሩ ዝነበሩ፣ እሶም ኣብቲ ግዜ ንሕና ጸላምና ብርሃንና እዩ ነይሩ፣ ብርሃኖም እዩ ነይሩ ማለት እዩ። ሕጂ ኣብዛ ኣተኲርና ምናልባት እዞም ኩሉ ግዜ ቅጫ በትሮም ክትብል ጽንሐት ጓል ሃይለ፣ ኩሉ ግዜ እዞም በጋሚንዶ ማለት፣ በጋሚንዶ ቃል ብቓሉ ግዳም ሓደር ማለት እዩ። ግዳም ሓደር ከዓ ኮንፋሱ ዘስሓተ፣ ኣንፈሱ ዘስሓተ፣ ካብ ስድራ ቤት ዝወፀ፣ ህላውንኡ ዘጥፍአ ማለት እዩ። ሕጂ እዚኦም ግዳም ሓደር በጋሚንዶ ምናልባት ኩሉ ግዜ ኣብቲ ናይ ቅድሚት ቁሩብ ምልስ ኢለ ክርእየ G15 ዝብል ኣብ ኣሎ ኣብ ህዝቢ ኤርትራ ገለ ዘንበቦ ቀልጢፉ ገለ ከዓ ዘየንበቦ ኣሎ። G15 እንታይ ማለት እዩ? G15 ጉጅለ 15 ክንብል ከለና እንታይ እዩ ኣበሰኦም ጉጅለ 15? ሕጂ ንምንታይ ፍርዲ ዘይቀረቡ፣ ንምንታይ ከምዚ ዘይገበሩ፣ ስለምንታይ ከምዚ ዘይኮኑ፣ እንታይ እዮም ዝገብሩ ዘለዉ፣ ንምንታይ እዩ እዚ መንግስቲ ስቕ ኢሉ ኣስሮም ኣሎ፣ እዚ ገለ ሕጂ ሓደ ተዘክሮ ኣሎ። ፍላስፋ ወዲ ኤፍሬም ሲ እንታይ ኢሉ መስለኩም? ኣብዚ ዘለናዮ ዕድመ ሓደ ወለዶ ሓንቲ ግዜ ጥራይ ታሪኽ ዝሰርሕ እዩ። ካልኣይ ግዜ ታሪኽ ክሰርሕ ኣይክእልን እዩ። ግን ብዘይ ምጻእ መጺኦምና። ከይፈተና ኢና ካልኣይ ግዜ ታሪኽ ክንሰርሕ ኣብ ስራሕ ዘለዉ ማለት እዩ። ሕጂ ንህዝቢ ኤርትራ ብዘይ ምጻእ ዝመጽዎ ዓይነት እዮም እንድሕልና ንG15 ማለት እዩ። G15 ንህዝቢ ኤርትራ ብዘይ ምጻእ መጺኦሞ። ብምንታይ እዮም መጺኦሞ? ብዋጋ ኣሽሓት ሰማእታት፣ ብዋጋ ኣሽሓት ዓመታት መግዛእቲ ዝኸፈለሉ ህዝቢ ኤርትራ ዝተቐጥቀጠሉ፣ ማርያም ግቢ ዝሞተሉ፣ ዓድታት ዝተቓጸለሉ፣ ብታንክታት ዝተረግጸሉ፣ ነዚ ዋጋ እዚ ከፊሎም ከኣ እታ ሕርያ ወይ ከኣ ናጽነት ትበሃል ነዚ ህዝቢ እዚ ምስ ኣምጽሉ፣ መሊሶም ከኣ ነዚ ህዝቢ እንታይ ገይሮም? ብዋጋ ናጽነቱስ ቁማር ገጢሞም ማለት እዩ። ህዝብን ሃገርን እንዳሸጥካ፣ በቲ ሓደ መልሓስካ፣ በቲ እሙር ጥቡብ፣ በቲ ብገንዘብ እናሸጥካ፣ በቲ ኸኣ ሓላይ ህዝብን ሃገርን ትመስል ማለት እዩ። ሕጂ ህዝቢ ከም ህዝቢ ቀልጢፉ ቆብ ደብል ኣሎ፣ ሓውሲ ዕሽው ዝበለ ኸኣ ኣተሓሳስብኡ ኣሎ። ሕጂ ኩሉ ግዜ ገለገሌና ንምንታይ ብሓንሳእ ዘይተረዳኣና ኣይትብልን ኢኻ ሰብ። ስለምንታይ ሓደ ተምሃራይ ገሊኡ ሰለስተ ግዜ ክደግም ኣብ ሓደ ክፍሊ፣ ገለ ኣርባዕተ ግዜ ደግም፣ ገለ ኸኣ ቀልጢፉ ሓልፍ፣ ገለ ኸኣ ብልጫ እናወሰደ ሓልፍ። ሕጂ ናይ ተፈጥሮ እዩ። ናይ ጥዕና ጸገም ኣይኮነን፣ ናይ ተፈጥሮ ጸገም፣ ናይ ቆብ ምባል ማለት። ሕጂ እቲ ተውህቦ ናትና ሕጂ ከም ህዝቢ ነቲ ዝሓለፍናዮ ጸላም ዝረስዐ ሰብ ብዙሕ ኣሎ። ዝሓለፍካዮ ጸላም እንድሕር ዘይትፈልጥ ኮንካ ነዚ ብርሃን እዚ ኣይትፈልጦን ኢኻ። ብሓፈሻ ኢንጀነራል ንህዝቢ ኤርትራ እያ ትብል ዘለኹ ኣነ ሕጂ። ንኹሉ ኣብ ደንበ ሓሶት ዘሎ፣ ኣብ ደንበ ስርቂ ዘሎ፣ ኣብ ደንበ ሃለውለው ዘሎ፣ ኣብ ደንበ ዕንክሊል ዘሎ፣ ኣብ ደንበ ሃለው ስእልካ ምሻላ ሃለየ ደለየ ዘሎ፣ ብሓፈሻ ነቲ ኮምፓስ ዘስሓተ ወይ ከኣ ነቲ ሃገራዊ እየ ዝብል ሕጂ ንሕና ከም ህዝቢ ኤርትራ ንሕና ዘሕለፍናዮ ጸላም እንድሕር ንፈልጥ ኮይና ነዚ ዘሎ ብርሃን ንምግማቱ ዘጸግሞ ሰብ የለን። ናጽነት ህዝቢ ኤርትራ ክንብል ከለና፣ ናጽነት ህዝቢ ኤርትራ ከምቲ መራሕትና ዝብልዎ ወይ ክቡር ፕረዚደንት ኢሳያስ ኣፈወርቂ ዝብሎ፣ ናጽነትና ኣብ ቢያቲ ገይሩ ወርቂ ዘረከበና ኣይኮነን። ደምን ዓጽምን ከፊልና ደምጸናሉ። ብናጽነት ኤርትራ ዝዋዘ እንተሎ ኸኣ ኩሉ ግዜ እንታይ እዩ ዝገብር ዘሎ እዚ ሕጂ? እዚ ሕጂ እንታይ እዩ? ህዝብን ሃገርን እናሸጠ ብኣፉ ኸኣ ሓላይ ንህዝቢ ኮይኑ ይቐርብ ማለት እዩ። ንኣብነት፣ እዘ ሎሚ ዝበልኩኹም ንቕድሚት ትስሕብ ኣቢለኩም ዘለኹ፣ G15 ኣተኣሳስርኦም ኣይንፈልጥን ኢና ዝብል ሰብ ብዙሕ ኣሎ። G15 ሃገር እዮም ሸይጦም። ሃገር ሸይጦም ማለት መሬት ቆሪጽካ ምሃብ ኣይኮነን። ከምኡ ዝርድኣኩም ሰባት ኣለኹም፣ ቀልጢፉ ዘይርድኣኩም ማለት እዩ። ሃገር ምሻጥ ማለት ምስጢር ሃገር ሕሊፍካ ምሃብ እዩ። ምስጢር ሃገር ሕሊፍካ ምሃብ ማለት ኩሉ ግዜ እንታይ እዩ? እዚ ሕጂ ሃገር ምሻጥ እዩ፣ ምስ ሃገር ምሻጥ እዩ ዝቑጸር። መንእሰያት ብሁማን ትራፊክን ወይ ከዓ ብፍልሰት ደቂ ሰባት መሚሒቕካ ምሻጥ ሃገር ምሻጥ ይበሃል። እዚ ኸ ሃገር ኢኻ ትሸጥ ዘለኻ፣ ህዝቢ ኢኻ ትሸጥ ዘለኻ። ተገምጢልካ ኸ ሓላይ ናቶም መሲልካ። ሞስት ኦፍ እንድሕር ሪኢኹሞም እዞም ተቋመርቲ ንብሎም፣ እዚ ሁማን ትራፊክን ባዕላቶም እናሰርሕዎ ንህዝቢ ኤርትራ ሓለይቲ እዮም ዝመስሉ። ፍልሰት ደቂ ሰባት ተቃወምቲ G15 እዮም። ፓርቲ ናይ G15 መጀመርያ ናዕቢ ክፈጥር ዝደለየ ኣብ ህዝቢ ኤርትራ፣ መጀመርያ ሃገር፣ ምስጢር ሃገር ሕሊፉ ዝሃበ G15 ኣብ ኤርትራ። G15 እንታይ እዩ ገይሩ እንድሕር ርኢና፣ መጀመርያ ሰብ ክጋገ ተፈጥራዊ ባህሪ እዩ። ጌግኦም ክንዲ ዝእርሙ መሊሶም ኣብ ርእሲ ጌጋ ጌጋ ዝፍጽሙ ግን ንሶም እዮም። G15 እንታይ እዮም ገይሮም? ብ60 ሚልዮን ዶላር ሃገርን ህዝብን ኤርትራ ሸይጦም። ምስጢር ናይ ኤርትራ ኩሉ ጓሕጒሖም ሸይጦም፣ እቲ ዝፈልጥዎ ደበል። ንወያነ ዝመሳሰል መንግስቲ ክተኽሉ ምዃኖም፣ እዚ ዘሎ መንግስቲ ክዕንዎ ምዃኖም፣ ብዝተኻእሎም ብውሽጥን ብደገን ንህዝቢ ኤርትራ ፋንፋም ኣቢሎም። ዕሸል መንእሰያት ኣብ ግንባር ንመስዋእቲ እናኸፈሉ ኸዓ ንስልጣን ምርጫ ኸዓ ኣዊጆም። ለባም መንግስቲ እውን ሕራይ ኢሉ ገይሩ ኣሎ። ካብ 115 ኸዓ ረኺቦም። ብኸምኡ እዮም G15 ዝበሃሉ። ቁፅሮም 15 ሰባት ስለ ዝኾኑ ኣይኮኑን። ቁፅሮም 15 ሰባት ኣይኮነን። ካብ 115 ምርጫ ረኺቦም ኣብቲ ግዜ እቲ ንስልጣን ንሳቶም። ነቲ ንሳቶም ክቕይርዎ ዝደለዩ ሰብ ኣይኮነን ዶ ኣብቲ ጥቓ ጥቓ ክቐርቡስ ኣይቀረቦምን። ዋላ ንሕጊ ክንገብረሎም ኣለና ስለ ዝተባህለ እምበር፣ ሂም ጂም እናተባህለ ምርጫ ኣይሕተትን እዩ። እዚ ሕጂ እንታይ እዩ? መጀመርያ ምስጢር ሃገር ሕሊፎም ብደብዳቤ መሰረት ንወያነ ከም ዝሃብዎም ወያነ ብዓቢ ምስክርነት ሒዛቶ ኣላ። ባዕላ ተዛረበትሉ ብቓል ናይ ረድዮ ወያነ። ምናልባት ህዝቢ ኤርትራ ኣይተረድኦን ይኸውን ኣብቲ ግዜ እቲ። ገለ በቲ ሓሶት ናይ ዘመዱ ክኣምን ይኽእል እዩ፣ ገለ ብዓልየት ከኣ ድኣምን ሰብ ኣሎ፣ ዓሻ ሰብ። ብዓልየት በውራጃ ድኣምን ሰብ ኣሎ። ዓልየትን ኣውራጃን ዝወረደ ሰብ ኣእምርኡ ዝሰሓተ ሰብ እዩ፣ ድሓመመ ሰብ ጥራይ እዩ። ምኽንያቱ ኣብ ኤሪትራ ዝነበረ ጸላም ንኹሉ ህዝቢ ኤርትራ ማዕረ እዩ። ኣብ ኤሪትራ ዝነበረ መረሸንቲ ንኹሉ ህዝቢ ኤርትራ ማዕረ እዩ። ኣየነይቲ ሃገር እያ፣ ኣየነይቲ ዓዲ ኣላ ኣብ ኤርትራ ዘይነደደት? ካብታ ዝተሓተት ራስ ቄሳር ትበሃል ወይ ከዓ ራስ ድመራ ትበሃል፣ ንሕና ራስ ቄሳር፣ ራስ ድመራ፣ ካብታ ራስ ቄሳር ትበሃል እታ ዝተሓተት ናትና፣ ካብ በዓል ቋራ ኦምሓጀር ጀሚርና ዘይተተቓጸለ ዓድታት ኣሎ ድዩ? ብታንክታት ዘይተረግጸ ዓድታት ኣሎ ድዩ? ህዝቢ ኣሎ ድዩ? ዘይተቓጸለ ዓድታት ኣለና ድዩ? ኪዱ ስጋብ ራስ ዲመራ ማለት እዩ። እዚ መግዛእቲ እዚ ንህዝቢ ኤሪትራ ማዕረ ከም ዝነኣድ ግዲ ድህኾ ነይሩ። ኣብ ማእኸል ዘለኹም። ስለዚ ኣብዚ ነዚ ናጽነት እዚ ዋጋ ዕዳጋ ዘይብሉ ህዝቢ ኤርትራ ከዓ 99.8 ከዓ እንታይ ገይሩሉ? እወ ንናጽነት እምቢ ንባርነት እዩ። ነዚ ደድመጽካሉ ናጽነት ካልእ ናጽነት ክደልየ ኢልካ መሊስካ ኣሕሊፍካ ምስ ማሕበር ጋማት ናይ ማሕበር ለማኖ ትግራይ ሃገር ኣሕሊፍካ ምሻጥ ብዶላር ከዓ እዚ ሕጂ እንታይ እዩ? ብዘይ ምጻእ መጺኦም ናይ ፍላስፋ ወዲ ኤፍሬም ሓቁ እዩ። ዕድመ ንእስነቶም ዝኸፈልሉ፣ ክንደይ ብሉጻት ብጾቶም ዝኸፈልሉ፣ ክንደይ ሕሩያት ስድራ ቤቶም ዝኸፈልሉ ብዘይ ምጻእ መጺኦምና ኢሉ። ብዘይ ምጻእ መጺኦሞ ንህዝቢ ኤርትራ። ከይፈትዎ ኣቦታትና ደቂ 80 ዓመት ዝጋደሉ ዘለዉ። ነዚ ኸኣ ንሶም ተጋግዮም ምቕሬታ ይሓተቱሉ። መሊሶም ናዕቢ ንምፍጣር ተምሃሮ ዩኒቨርሲቲ ኢድ ነይርዎም፣ ኣብ ካልኣይ ደረጃታት ነይርዎም፣ ኣብ ኣሃዱታት እውን ነይሩ። እዚ ናዕብታት ምፍጣር ንሱ ዘልሓሞ ኸኣ መንእሰያት ቀስ ብቐስ እንታይ ገይሩ? እዚ ሁማን ትራፊክ ዝበሃል ባዕላቶም እዮም ኣውጆም። መዓስከር ኣብ ዋዕላ ንህቢ ዝኸፈቱ ምስ ወያነ ኮይኖም ንሶም እዮም። ብኹናማ ኣምሲሎም፣ ብድሕሪኡ መንእሰያት ኣምሲሎም፣ እዚ ኩሉ ህዝብና ሃሊቑ ኣብ ሲና፣ እዚ ኩሉ ህዝብና ሃሊቑ ኣብ ባሕሪ፣ ወረቓቕቲ ኣብ ኣዲስ ኣበባ ኮይኖም ዝሸጡ እዞም ሰዓብቲ ናይ ጉጅለ 15 ወይ ተኸታተልቲ ወከልቲ ናቶም እዮም። ምስ ተጋሩ ኮይኖም እዮም ወረቐት ኣሕዋቶም ዝሸጡ። ዳውን ዳውን ዲክታተር ይብሉ። ንርእሲኦም ዲክታተር ወረቓቕቲ ኣሕዋቶም ይሸጡ። ምስ ወያነ ኮይኖም ወረቓቕቲ ኣሕዋቶም ይሸጡ። ምስ ተጋሩ ኮይኖም ወረቓቕቲ ኣሕዋቶም ይሸጡ። ምስጢር ሃገሮም ሕሊፎም ዝሸጡ፣ ንህዝቦም ከኣ ዝሸጡ፣ ንሳህራ እንዳሸጡ ንህዝቦም፣ ንባሕሪ እንዳሸጡ ንህዝቦም፣ ብሰምሰርቲ ማሕበር ሎማኖ ትግራይ እንዳሸጡ፣ ንሳቶም ግን ሓለይቲ ድመስሉ፣ እዞም ጋማት ንብሎም ዘለና ወይ ከኣ እዚኦም በጋሚንዶ ግዳም ሓደር ንብሎም። ኩሎም እዞም ኣብ ማስ ሜድያ ዝራኸቡ ግዳም ሓደር እዮም። ግዳም ሓደር ክንብል ኣንፈቱ ደጥፈ። ኣቦ ኣይፈልጥ፣ ኣዲኡ ይፈልጥ፣ ዓዱ ይፈልጥ፣ ኣበይ ከም ዘሎ ይፈልጥ፣ ጥራይ ኢሎም መዓንቲ ድበልዕ። እዞም በጋሚንዶ ግዳም ሓደር ንብሎም ዘለና፣ ምናልባት ኣብዚ መራኸቢ ብዙሃን ንህዝቢ ኤርትራ ሕጂ እናጎልሓሉ ክኸይድ ተስፋ ገብር፣ ቆብ ከብል ህዝብና ተስፋ ገብር። ብፍላይ እቲ ኣብ መገዲ ጌጋ ዝጸንሐ መገዲ ጸጋም ማለት እዩ። እቲ ዘይተጋገየ ኣይኮንካን፣ ቁሪ ናበይ ደሊኻ ናብ ክዱናት ዕሩቓት ክትሕዛት እዮም። እቲ ዘይተጋገየ ኣይኮንኩን ዝዛረብ ዘለኹ፣ ኣብ መገዲ ጌጋ ዝጸንሐ ካብ ሓዉ ዝፈለይዎ ሓለይቲ ናቱ መሲሎም፣ ካብ ዓዱ ዝፈለይዎ ሓለይቲ ናቱ መሲሎም፣ ኣርቢሖሞ ደየርብሕዎን ብኩሊት ናቱ ይዋገዩ፣ ብህይወት ናቱ ይቋመሩ። ልዕሊ 80,000 ተጋሩ እንድሕር ኣልዮም ኣብ ኣሜሪካ፣ እዚኦም ኩሎም ዝወረቓቕቶም ምስ መን እዩ? ምስቶም ወያነ ኮይኖም ዝሸጥዎ። እዞም በጋሚንዶ ግዳም ሓደር፣ እዞም ዳውን ዳውን ዝበሃሉ እዮም። እዞም ተቃወምቲ ኢና ድብሉ ወይ ሓለይቲ ድመስሉ ህዝቦም ይሸጡ፣ እንዳምሓቑ ሁማን ትራፊክን ውፃእ ካብዚ ዲክታተር እንዳበሉ ንህዝቦም ይሸጥዎ። ህዝቦም ናበይ እዮም ዘውፅዎ? ናብ ካልኣይ ሃገር፣ ሳልሳይ ሃገር። ካብ ካልኣይ ሃገር ከ ናበይ ይሸጥዎ? ንሳቶም ናብ ሳልሳይ ሃገር ከ ብሚልዮናት ዶላራት ከ ይሸጥዎ። ተገምጢሎም ንመንግስቲ ኤርትራ ሸያጢ ይብልዎ። ነቲ ኣብ መትከሉ ዘሎ ብዓሪም ዝኾነ መንግስቲ ሸያጢ ይብልዎ። ነቲ ህዝቡ ዘፍቅር ከ እንታይ ይብልዎ? ዓሻ። ህዝቡ ዘፍቅር፣ ሃገሩ ዘፍቅር፣ ብዘይ ደሞዝ ዝጋደል ይብልዎ ንተጋዳላይ። እዚ ሕጂ ኩሉ ግዜ ንሕና እዞም ሃገሮምን ህዝቦምን እናሸጡ ግን ብመልሓሶም ሓለይቲ ህዝቦም ዝመስሉ ኣለዉ። ነፍሲ ወከፍ ኤርትራዊ ግን ንዓይ ተጽግበኒሲ ኣብ መቕሎ ከላ ዝፈልጣ ቅጫ ኣሎ ሰብ፣ በሊሕ ሰብ ተኾይኑ ተጽግበኒ ቅጫስ ኣብ መቕሎኣ ከላ ፈልጣ እዩ። ንዓና ዝጠቕሙና መራሕቲሲ ገና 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 ከይደቀስና ወይ ከዓ ከይተሳእና ንግሆ ንፈልጥ ኢና። ነዚ ክንፈልጥ ግን ምስትውዓል ክህልወና ኣለዎ። ብዓደይ ወዲ ዓደይ እንድሕር ትሓስብ ኮንካ፣ በውራጃይ ወዲ ኣውራጃይ እንድሕር ትሓስብ ኮንካ፣ ንስኻ ሕጂ እንታይ ትኸውን ኣለኻ? ናቶም መሻቐጢ ትኸውን ኣለኻ። ለጋቢ ጫማኦም ትኸውን ኣለኻ። ለጋቢ ጫማኦም ትኸውን ኣለኻ። ሓጻቢ ብያቶም ትኸውን። ናይ መን? ናይቶም ሃገርን ህዝብን እናሸጡሲ ሓለይቲ ህዝብን ሃገርን ዝመስሉ ብመልሓሶም ማለት እዩ። ነፍሲ ወከፍ እንድሕር ሪኢኹም ሕጂ፣ መስፍን ሓጎስ ኣብዚ ሰዓት እዚ ጉጅለ 15 ምዃኑ ትፈልጡ ኢኹም። ጉጅለ 15 ምስ ወያነ ርክብ ከም ዝነበሮ ኣይትፈልጡን ኢኹም። ሕጂ ድሕድሐሉ ሕጂ ኣብነት እየ ዝብለኩም ዘለኹ። ንዓኹም ሕጂ ክበርሃልኩም ይኽእል። ሓደ ጉጅለ 15 ምስ ወያነ ርክብ ከም ዝነበሮ፣ ሃገር ከም ዝሸጠ ከም በዓል ድሩዕ ማለት እዩ። ገለ ኣብነት ብሕዋቶም እቶም ህሉዋት ከዓ ብኣፎም ዝዛረብሉ ዘለዉ ማለት እዩ። እቶም ኣብ ልዕሊ መሬት ዘለዉ ዘይተኣስሩ ማለት እዩ። ሕጂ ዝኾነ ህዝቢ ኤርትራ ንምንታይ ኢኻ ንስኻ ትጋማማዕ? ንምንታይ ኢኻ ንስኻ ከ መኣዝንካ ተጥፍእ እንድሕር ኢልካ፣ ብሰንኪ እዚኦም ብመልሓሶም ዝሽቅጡ ንስኻ ኸኣ መጋበሪ ናቶም ትኸውን። ቀንዲ ጸላኢ ህዝቢ ኤርትራ ግን ንሳቶም እዮም። ቀንዲ ጸላእቲ ሃገር ኤርትራ ግን ንሳቶም እዮም። ኩሎም እዞም ኣብ ማስ ሜድያ ዘለዉ ጀነራል ንበሎም፣ ዶክተር ንበሎም፣ ተራ ንበሎም፣ ዋላ እዞም ኩሉ ብሓጺሩ እዞም በጋሚንዶ ዝዛረቡ ኣብዚ ማለት እዩ። እዚኦም ኩሎም በጋሚንዶ ምስ መን እዮም ከ ዝዛረቡ? ንመን እዮም ከ ዋጋ ዕዳጋ ዝኣትውሉ ዘለዉ? ነቲ ብሉጽ ሕሩይ ዝኸፈለ ኣቦ፣ ነታ ብልጽቲ ሕርይቲ ዝኸፈለት ኣደ፣ ነቲ ብሉጽ ሕሩያ ዝተኸፍሉ ኣሕዋቱ ንዕኦም ከ ሽቅጥሎም ማለት እዩ። ምስ መን? ምስቶም ኣብ ዓለም ዝጨነዉ፣ ምስቶም ኣብ ዓለም ዝተፈንፈኑ ፍጥረት ሕብረተሰብ፣ ናይ ቀርኒ ኣፍሪቃ ዝረስሑ ሕብረተሰብ፣ ብህይወቶም ከለዉ ዝሞቱ ረሲኣን ሕብረተሰብ፣ ወይ ከዓ መራሕቲ ናይ ትግራይ ማለት እዩ። ምኽንያቱ ኩሉ ግዜ ስኻ ቅድም ምስ መን ኢኻ ትዛረብ ዘለኻ? ምስ ካልኦት ከ ርእሲ የብሉን። በየናይ ርእሶም ክራኸቡ? ሰማይ ዝሃገርኩም ምስ ትግራዋይ ሸር ገይሩ ወይ ምስ ትግራዋይ ዋጋ ዕዳጋ ኣትዩስ ንህዝቢ ኤርትራ ክጠቕሞ እየ ድብል? ንህዝብኻ ዘጽነተ፣ ንህዝብኻ ዝዘመተ፣ ንህዝብኻ ዝሰጎገ፣ ንብረት ህዝብኻ ዝዘመተ፣ ምስዚ ብሕብሪ ዓይኑ ዝሰጉግሲ ዋጋ ዕዳጋ ጌርካስ ኣነ ነዚ ህዝቢ እዚ ከድሕኖ እየ። ንሲቪል፣ ንህፃናት፣ ንቆልዓ ሰበይቲ ዘይድንግፅ፣ ካብ ጨፍላቂ ደርጊ ዝኸፍአ ስርዓት፣ ካብ ጨፍላቂ ሃይለ ስላሴ ዝኸፍአ ስርዓት፣ ነዚ ስርዓት እዚ ዝኸፍአ ስርዓት ሲ ምስኡ ኮይነሲ፣ ዳግማይ ንህዝቢ ኤርትራ ሰሓራ ከምፃሉ ኢሉ ዝሓስብ ሰብ ማለት እዩ። ሕጂ ነፍሲ ወከፍ ኣብዚ ዝረኣኹሞም እዞም በጋሚንዶ ዝዛረቡ ደቂ ትግራይ ተወለድቲ ሓለይቲ ዝመስሉን ምስ ትግራይ ርክብ መርበብ ዘለዎም፣ ዋላ ካህን ይኹን ዋላ ገለ ኹን፣ ኩሎም እንተሪእኹሞም ናይ ትግራይ ስሩዓት እዮም። እዚኦም ንህዝቦም ግን ሓለይቲ መስሎም። ንምንታይ እዮም ደልዮም? ምእንቲ ረብሖኦም፣ ምእንቲ ገንዘቦም፣ ጅቦኦም ክሕብጡ፣ ደቆም ደቂ ደቆም ክኣልዩ፣ ነዚ መንእሰይ እንደገና እንታይ ገብርሉ? ሓለይቲ እናመሰሉ መሊሶም ከዓ ኣብ ገሃንም እትዮሞ። ነፍሲ ወከፍ ኤርትራዊ መንእሰይ ኣብዚ ዘሎ ዕላምኡ ዝሰሓተ፣ ኣንፈቱ ዝሰሓተ፣ ስሪኡ ኣምሊቑ ዝኸይድ፣ ሕብሪ ጸጉሪ ዝገብር ከም ጓል፣ ኩትሻ ገይሩ ዝኸይድ፣ እዚ እንድሕር ሪኢኹሞ ሕጂ ካበይ እዩ መጺኡ? ካብ ኤሪትራ መጺኡ፣ ካብቲ ባህሊ ዘለዎ ህዝቢ መጺኡ፣ ካብቲ ኣተዓጣጥቃ ስረ ዝፈልጥ ህዝቢ መጺኡ። ኣብዚ መጺኸ ነቶም ኣብዚ ብትምህርቲ ዝወድኡ፣ ብሞያ ስጋዕ ኣፍንጮም ዝዓጠቑ፣ ጸዓዱ ይኹን ዋላ ኤርትራውያን ኣብዚ ተወሊዶም ዝዓበዩ ድዩ? ሰም ገይሮሞ ኢሉ ይገብር። ሓደ ክቶ ክቶ ዝገበረ ንበሎ ተቆኒኑ ዝኸይድ ኤርትራዊ ግን ዝተመረቐሉ ዲግሪ ግን ንስኻ ኣይትረኽቦን ኢኻ። ዝሰርሓሉ ስራሕ ንስኻ ኣይትረኽቦን ኢኻ። እሱ ስለ ዝተቆነነ ንስኻ ትቁነን፣ ኣንታይ ጌርካ ንስኻ? ኣብ ዓዲ ቁኖ ስለ ዝኣተኻ እንዳ ቆናኒት ኬድካ ስኢልካ ዲኻ ትቁነን? እሱ ስሪኡ ስለ ዘምለቖስ ንስሪኻ ስለ ዘምለቖ፣ ንሱ እቲ ዝብጻሕ በጺሕዎ እዩ። መጽሓፍ በቲ ናታ ደገ ኣይኮንካን ትፈልጣ። ኣነ እዛ መጽሓፍ እዚኣ ከርእየኩም እየ። ኣብዚ ዘሎ ትሕዝቶ ውሽጣ ግን ኣነ እየ ዝፈልጦ። እዚኣ ጽብቕቲ መስለኩም፣ ኣብ ውሽጣ ሕማቕ ክኸውን ጽቡቕ ክህሉ ይኽእል። ኩሎም እዞም ኣብዚ ካብ ኤሪትራ መጺኦም ዘለዉ ክመሃሩ ዝግብኦም መንእሰያት ብሰንኮም ኣንፈቶም ስሒቶም፣ ብሰንኮም ዕላምኦም ስሒቶም፣ ኣብ ዘይከውን ኣልኮሊዛተ ተደርብዮም፣ ኣብ ዘይከውን ሓሽሽን ሽጋራን ተደርብዮም፣ ኣብ ዘይከውን ሃለየ ተለየ ጽርግያ ጽርግያ፣ ምቅዋም ርእሲ እንዳቆነንካ ድኸይድ፣ ሕብሪ እንዳለኻኻ ድኸይድ፣ ስረ እንዳምለቕካ ድኸይድ ዝመስሎም። ነፍሲ ወከፍ እዚኦም ብሰንኪ መን እዮም እንድሕር ኢልና፣ ብሰንኪ ሃገሮምን ህዝቦምን ዝሸጡ እዞም ንሪኦም ዘለና በጋሚንዶ ኣብዚ ማስ ሜድያ ብሓላፍነት ደረጃ ንፍለጥ ኢና ዝብሉ፣ ብትምህርቲ ደረጃ ንፍለጥ ኢና ዝብሉ፣ ብላዕሊ ጥራሕ እምበር ናይ ርእሲ ዘይብሎም ትምህርቲ። እዚኦም ሕጂ ኩሉ ግዜ እንታይ ኢና ንብሎም? እዚኦም በጋሚንዶ። ኩሉ ግዜ በጋሚንዶ ኣንፈቱ ዘስሓተ እዩ። እንታይ ደፍሪ እንታይ ኢልና ኣንፈቶም ዘስሓቱ መንእሰያት ከዓ የፍሪ ማለት እዩ። ካብ በጋሚንዶ ዝውለድ ቆልዓ እንታይ ይውለድ ደልዎ? ምስ ኣቦኡ እዩ ዝዓቢ ዘሎ፣ ኣቦኡ ዝገበሮ እዩ ዝገብር። ካብ ማፍያ ዝውለድ እንታይ ክገብር ትሪእዎ? ማፍያ ምስ ኣቦኡ እዩ ዝሰርሕ። ካብ ሓደ ምሁር፣ ካብ ሓደ ስነ ስርዓት ዘሎ ስድራ ቤት ዝተወልደ ኸዓ ናይ ናቱ ናይ ስድራ ቤት ወሲዱ ዝኸይድ። ስለዚ ሕጂ እዞም ኣብዚ ዘለዉ መፂኦም ቆልዑት ሓንቲ ንዕኦም ዝመሃርዎም እንታይ እዮም? ስሬኻ ኣምሊቕካ፣ ጨጉርኻ ተቆኒንካ፣ ወይ ከዓ ሕብሪ ከም ሰበይቲ ለኺኻ፣ ኣብዚ ኩትሻ ተኾቲሽካ ጽርግያ ጽርግያ ምኻድ ሪኦም፣ ዓይኖም እዮም ሪኦም። እቲ ከምኡ ኢሉ ዝገብር ዘሎ ሰብ ግን ተራ ናቱ ደረጃ ትምህርቲ ይፈልጥዎን። ኣብዚ ተወሊዱ እዩ፣ ስጋዕ ኣፍንጭኡ ተማሂሩ እዩ፣ ስጋዕ ኣፍንጭኡ ሞያ ኣለዎ፣ ብድሌቱ ቋንቋ ዝነብር ሰብ እዩ፣ ብድሌቱ ሞያ ዝነብር እዩ፣ ዝበለጸ ስራሕ ኣለዎ፣ ዝበለጸ ድግሪ ኣለዎ። ንሱ ርእሱ ይቆነን፣ ስሪኡ የምሉቕ፣ ድሌቱ ግበር። በቲ ኣካድኑ ይኮንካን ንዕኡ ሕጂ ስኻ ትመዝኖ። ውሽጢ ናቱ ህይወት ግን ንነብሱ ኮይኑ ንስድራ ቤቱን ንሃገሩን ዝኸውን እዩ። ስኻ ኸ? ነቲ ደገ መጽሓፍ ርኢኻስ ቀጠልያ ትኸውን። ኣምጻ ኣቢለ ነዚኣ ጸላም ተምጺኦልኩም ከኣ ጸላም ትኸውን። ኣምጻ ኣቢለ ነዚኣ ጸላም ተገይረልኩም ጸላም ትኸውን። እንታይ እዩ እዚ ሕጂ? ነፋሒቶ ማለት እዩ። ነፋሒቶ ምስ ከባቢኣ ሕብራ እናቐየረት እያ ትነብር። ብሰንኪ መን እዮም? ኣብቲ ውሽጢ ኣቲኻ ግን የለን፣ ባዶ እዩ። ኩሎም እዞም ናይ ባሕሪ ኣብ ቁም ነገር ንኸይዋፈሩ መጀመርያ ክልተ ግዜ ሰለስተ ግዜ ዝሸጥዎም ንሳቶም እዮም። ካብ ዓድኹም ውፁ ኢሎም ዘውፅዎም ንሳቶም እዮም። ካብ ዓዶም ምስ ወፁ ኣብ ኢትዮጵያ ምስ ከዱ ንሶም ብስማቶም ንትግራይ ዝሸጥዎ ወረቃቕቶም እዮም። ንሳቶም እዮም ኩሎም እኮ። ዶክተር በልዎም ኣብኡ ዘለዉ ኣብቲ ትግራይ፣ ናይ ግብርና በልዎም፣ ገለ በልዎም፣ ኩሎም ምስዞም ኣብዚ ዘለዉ ዝራኸቡ፣ ኣብዚ ሶሻል ሚድያ ዘለዉ ዝጉስጉሱ ኸ፣ ኩሎም ኤርትራውያን ዝመስሉ ዘይኤርትራውያን፣ ንሳቶም ንገዛ ርእሶም በዓል ጀነራል ዶ በዓል ዶክተር ዝበሃል ነቲ መንግስቲ ነቲ ህዝብና ዲክታተር፣ ዲክታተር ኢሎም ከዓ ይጉስጉሱ። እቲ ገንዘብ ኣሽሓት ከዓ ንሳቶም ይቕበሉ። ካብ በዓል ኤልሳ ጭሩም ጀሚርካ፣ ካብ በዓል ዞም ንብሎም ዘለና፣ ብደው ድመተ መስፍን ጀሚርካ፣ ምስጢር ሃገሮም ሕሊፎም፣ ሃገሮም ሸይጦም፣ ህዝቦም ሸይጦም፣ ሕጂ ከዓ እንታይ ገብሩ? ሓለይቲ ህዝቦም ይመስሉ። ሕጂ ንዓይ ተፅግበኒ ግን ኣብ መቕሎ ከላ ክፈልጣ ኣለኒ። ተፅግበኒ ቅጫ ኣብ መቕሎ ከላ እየ ዝፈልጣ። ነፍሲ ወከፍ እዚ ግን ንምንታይ እዩ? ገምጋም ናይቲ ንስኻ ትዛረቦ ዘሎ ሰብ ደይኮንካ ተግባርን ወይ ከዓ ብህሎን ውዕሎን ክትፈልጥ ኣለካ። ዝኾነ ኤርትራዊ ኣነ ኣብ ጸሊም ነይረ፣ ኣብ ብርሃን ኣለኹ፣ ነዚ ብርሃን እዚ ብርሃን ኣይኮነን ዝብለኒ ሰብ እንተሎ፣ ብሓንጎለይ ዝፃወት ሰብ ቸክ ክገብር ኣለኒ ሓንጎለይ ኣነ። ምኽንያቱ ኩሉ ግዜ እንድሕር ሪኦሞ እንታይ እዮም ኣካይዶም? ቅድም ነዞም ተምሃሮ ዩኒቨርሲቲ ከም ደልመስዎም ብምንታይ ትፈልጡ? ትፈልጡ ዶ? መንግስቲ ባጀት ሚልዮናት ዶላራት ሰሊዑ ክመሃሩ ሰዶም። ቀዳሞት ሰም ተቃወምቲ ኮኑ። እቲ ሕማም ካበይ እዩ? እቲ ሕማም ካብ G15 እዩ ትጅምር፣ ካብ ኣስመራ ዩኒቨርሲቲ። ካብኡ እዩ ትጅምር። ደሞዝ ኣለኩም፣ ብውድብ ሕቡራት ሃገራት ንስኻትኩም ወርሓዊ ደሞዝ 3,000 ዶላር ኣለኩም፣ ተምሃሮ ዩኒቨርሲቲ ዝኾንካ ኢልካ ጎስጓስ ዝግበር ነበረ። ናዕበኛታት ዝገበርዎም ንሳቶም እዮም። ኣብዚ ተምሃሮ መንግስቲ ከዓ ክንዲ ነቲ መንግስቲ ቀኒለይ፣ ነቲ ህዝቢ ከይድካ ክንዲ ምኽሓስካ ኣብዚ መፂኻ ካ ዳውን ዳውን ትብል። እዚ ኩሉ እዚ ንምንታይ እንድሕልና እዞም በጋሚንዶ ዝገብርዎ ዘለዉ፣ ዋላ እዞም ዝዛረቡ እንተሪእኹሞም ሕጂ፣ እቲ ምዝራብ ሕጂ ዝኾነ ሰብ እንታይ እዩ? ኣነ ክዕድመኩም ተትብሎም ጥራይ ንኽልፍልፉ ዝደልዩ እዮም እምበር፣ ዋላ ሓንቲ ዝፈልጥዎ ነገር የብሎም። ኣነ ክኸፍለካ እየ ንመስፍን ኢለዮ ንዓንደ ብርሃን፣ ክኸፍለካ እየ ጸገም የለን ተዛረብ፣ ናይ ሎሚ ዝተዛረብናዮ ኣጆኻ ደሓን ክንሪኤልካ እየ ተትብሎ፣ እሞ እንታይ እንታይ ኢለ እየ ክዛረብ እዩ ድብለኒ። ኣነ ዝሓቶ ስለ ዘይፈልጥ። ክትክፈል ተኾንካ ሓሱ። ክሕሱ ኣለዎ። ሕጂ መስፍን እንድሕር ሪእኹሞ ምስ መለስ ከም ዝራኸብ ዝነበረ፣ ነቲ ዘሎ ስርዓት ኣጥፊእኻ ካልእ ስርዓት ክተኽለልና ኢሉ ልምን ከም ዝነበረ። እዋ፣ ስርዓት እንታይ ማለት እዩ? ቅድም ዘይፈልጦን እዮም። ሕስው ኣቢሎም፣ ምስኦም ተጋዲሎም፣ ምስኦም መፂኦም። እንታይ ዓይነት እዮም እዞም ሰባት እዚኦም? እሞ ኸ ንመን ኢኻ? ነቲ ባዕልኻ ወጢጥካ፣ ስረ ድዕጠቅካ፣ ባዕልኻ ምሄርካ፣ ካብ ጎማ ናብ ጫማ ዝቐየርካ፣ ካብ ለላታ ጨርቂ ለይብላ፣ ጌርካ ዓሊምካ ብኣዲስ ኣበባ መፍትሕ ደረከብካ፣ ነዚኦም ሲ ሃገር ሕሊፍካ ምሃብ ማለት እዩ። ኣነ ካባይ ድሕይል ሰብ ክረክብ ኣለኒ። ኣነ ዝገርመኩም ብባህረይ ካባይ ንላዕሊ ፍልጠት ዘለዎ ምዕላል ፈቱ እየ። እንታይ ክጠቕሞ ኣላ ካባይ ንታሕቲ? ዝጸልኦ ግን ከይመስለኩም። ግዜ ክሰውእ እንድሕር ኮይነ ግን ካባይ ንላዕሊ ዘሎ ሰብ ኣብ ዕላሉ ኣነ ገለ ነገር ክሰርቕ ኣለኒ ካብኡ። ገለ ነገር ኣነ ክዕዘብ ኣለኒ። ምኽንያቱ ቻርጅ ክገብር ተኾይነ ሲ እዛ ኤሌክትሪክ እዚኣ ክሰኹዓ ኣለኒ። እንተዘየለ ኤሌክትሪክ ኣይትገብርን እያ። ሕጂ ዝበዝሕ እዚ መንእሰይ እንድሕር ሪኢኹሞ ሕጂ ካበይ እዩ ቻርጅ? ካብ ቻርጅ ዘይብሉ ቻርጅ ትገብር ዲኻ? ካብ ሓቂ ዘይብሉ ከመይ ጌርካ ሓቂ ትረክብ? ካብ ሰራቂ ከመይ ጌርካ ንስኻ ሰሪሕካ ክትነብር? ሰራቂ እንዲኻ፣ ሰራቂ ቃል፣ ሰራቂ ሓሶት፣ ሃገር ሸያጢ። ኩሎም እንድሕር ሪኢኹሞም እዞም ትሕቲ ዕድመ ኣብ ክንዲ ዝመሃሩ ሞያ ዝገብሩ ብዛዕባ ፖለቲካ ዝዛረቡ ትሰምዑ፣ ብዛዕባ ሃይማኖት ዝዛረቡ ትሰምዑ። ካበይ ዝመፀ እዩ እዚ? ካብዚኦም ንብሎም ዘለና G15 ሸየጥቲ ሃገርን ሸየጥቲ ህዝብን ማለት እዩ። ርኩቦም ከዓ ነዚ ዘሎ ህዝቢ ምሻጥ እዩ። ነዚ ዘሎ ህዝቢ ንሕና ከም ድሌትና ክንረብፆ፣ ንሕና ከም ድሌትና ክንገብሮ እሞ ንዓኹም ዝመስል መንግስቲ ከነቑመኩም ንሕና ክንሕግዘኩም። ኦኬ፣ ሓግዙና። ኣብ ኢትዮጵያ ዝመፅእ መንእሰይ ከ ክርገፅ ኣለዎ ንስኻ። ብስሙ ወረቃቕቲ እንዳሸጥካ ንስኻ ከዓ ንሊብያ። ኤርትራዊ ኢለ ኣሚንኻ እዩ ዝፈልጠካ ሰብ። ኣብ ሊብያ ትሽየጥ ህግደፍ ከም ዝገይርዎ ብለካ። ሓለይቲ ህዝቦም ይመስሉ ብመልሓሶም፣ ግን ቀንዲ ጸላእቲ ህዝቢ ኤርትራን ሃገረ ኤርትራን እዮም። ቀንዲ ሸየጥቲ ህዝቢ ኤርትራን ሃገረ ኤርትራን። ገለ ካብኡ ንሎምሸት ካብቲ ዝበልኩኹም እቲ ናይ G15 ቀስ ብቐስ እንታይ እዩ? ግዜ ኩሉ ግዜ እንታይ እዩ? እንተዘይተሃዊካ ግዜ መምህር እዩ። እወ፣ እንተዘይተሃዊካ ግዜ መምህር እዩ። ዓሻ ትም በለ ለባም እመስል። መስፍን ሓጎስ ኩሉ ሻዕ ከም ሓያል፣ ከም ተዋጋኢ፣ ከም ለባም፣ ከም ጅግና ከምኡ ድመስለኩም ሰብ ኣሎ። ትም ስለ ዝበለ ጥራይ። ዋላ ኣብ ሰውራ ኤርትራ ከሎ ትደዓሸወ ንሱ፣ ትደሃለየ ንሱ፣ ትደንቆረ ንሱ። እቲ ወላ ሓንቲ ከውፍር ክእቱ ዘይክእል ንሱ፣ ዋላ ኣብ ታሪኽ እንድሕር ሪኢኹሞ፣ ምስኦም መጋድልቶም ዝነበሩ ሕተቱ። ሕጂ እንታይ ይመስለኩም? ትም ስለ ዝበሉ፣ ላዚ ደኣ ዋላ ከምዚ እንዲ፣ ዋላ ከምዚ እንዲ፣ ዋላ ከምዚ እንዲ። ንሳቶም ግን ቀንዲ ነዚ ህዝቢ እዚ ክሸጡ ለይትን ቀትርን ምስቶም ኣብ ዓለም ዝጨነዉ ሕብረተሰብ፣ ምስቶም ኣብ ዓለም ዝረስሑ ሕብረተሰብ፣ ምስቶም ኣብ ዓለም ንእሲኦም ዘይፈልጡ ፖለቲካ፣ ምስኦም ኮይኖም ፖለቲካ ክሰርሑ ምሕሳቦም ሕጂ እንታይ እዩ? ንዕኦም እዩ ዘረድኣካ። ሕጂ ንሳቶም የለውን። በጋሚንደን እዮም፣ ግዳም ሓደር እዮም እዚኦም። እዞም ግዳም ሓደርሲ ምስ መን እዮም ፖለቲካ? ካብኦም ንላዕሊ ፖለቲካ ትግራዋይ ጥራይ ክርከብ ዝኽእል። ካብዚኦም ንላዕሊ ፖለቲካዊ ዋ ትግራዋይ ጥራይ ብልዕሊኦም ክስራዕ ዝኽእል። ምኽንያቱ በሊሕ ምስዚኦም ክወዳደር ኣይክእልን እዩ። ኣነ ንትግራዋይ ፖለቲከኛ ኢሉ ምስ ትግራዋይ ዝሰርሕ ሰብ ሄኖክ ፖለቲካዊ ኣይኮንኩን፣ ኣክቲቪስት እየ ኣነ። ብመሰረቱ ምስ ትግራዋይ ግን ምክሐ ካብ ቀዳማዮም ስጋዕቲ ዳሕራዮም፣ ዋላ ካብቲ ቀዳማይ ሚኒስተር ከይተረፈ። ዋላ ብፖለቲካ ኣክቲቪስት ከለኹ ምካሕ። ንምንታይ ንሕና ኣብ ትግራይ ፖለቲካ የለን። ትግራወይቲ ደ ፖለቲካ ኣይትፈልጥን እያ፣ ንፖለቲካ ዝዛረቡ እውን ኣይትወልድን እያ። ፖለቲካ ዝተምሃሩ እውን የብላን ትግራይ። ምስዚኦም ኮይኑ ኣነ ሃገር ክመርሕ እየ ዝብለኒ እንተሎ ሰብ ብህይወቱ ከሎ ዝሞተ ሰብ ጥራይ እዩ። ረሲእ። ኣነ ኣክቲቪስት እየ እምበር ኣነ ፖለቲከኛ ኣይኮንኩን። ሕራይ ንበል ኣነ ምናልባት ግን ምስ ትግራዋይ ግን ምክሕ። ዋላ ጥንቅልዕ ደቂሰ ምስ ትግራዋይ ዝምካሕ ፖለቲካ ዋላ ደቂሰ ከለኹ ከይወፈርኩ ዋላ ከየንበብኩ። ስለምንታይ እንተ ደኣ ኢልና ፖለቲካ ዝፈልጥ 28 ዓመት ብሬን ዝሓዘ፣ ታንኪ ዝሓዘ፣ ነፋሪት ዝሓዘ፣ ሃገር ከመሓድር ዝበሃል፣ ሃገር መርሕ ዝበሃል፣ game is over ክበሃል ከሎስ ፖለቲካ ፈልጥ ኢልኩም ትሓስቡ? ነዚኣ ባልጃ ከምዚኣ ሒዞም ከዮም ሃዲሞም። ኣበይ ኣሎ ፖለቲካ ዝፈልጥ ከምኡ ድዩ? ፖለቲካ እኮ ዝፈልጥ እኮ ሃገር እንታይ ኣሎ፣ እንታይ ይመስል፣ ኩነታት ህዝቡ እንዳንበበ፣ ኩነታት ዓለም እንዳንበበ ዝኸይድ እኮ እዩ ፖለቲከኛ ዝበሃል። ሓደ ዶክተር ክብሎ ተኾይነ እኮ ቆቢዕ ስለ ዝገበረ ኣይኮንኩን ዶክተር ዝብሎ ኣነ። ኩነታት ናይቲ ሓኪም ብደቂቕ ፈሊጡ ንዕኡ ዝግባእ መድሃኒት ምስ ዝእዘዘሉ እዩ እቲ ዶክተር ዝበሃል ነቲ ተምሃሮ። ንይምሰል እኮ ጽግዕ ኢለ ዶጓትር ረኺበ ዶክተር ክብል እኽእል እየ እኳ ኣነ። ነዚ መድሃኒት ነዚ ሕሙም ግን እንታይ ክገብረሉ? ኣነ ይገብረሉን እየ። ክቐትሎ ተኾይነ እምበር ኣነ ይምሕረን እየ። ስለዚ ኣብ ትግራይ ዝነበረ ናይ ፖለቲካ ኣሎ ዝብለኒ 28 ዓመት ኣይ ፖለቲካ እኮ እንታይ ዳ ናይ ምንዝርና፣ ናይ ስርቂ፣ ናይ ሓሶት። ስለዚ ፖለቲካ ኣሎ ኣብ ትግራይ ዝብለኒ ሰብ ምስዚኦም እዮም ዝዛረቡ ነይሮም። ኣየኖት እዮም? በጋሚንዶ። በጋሚንዶ እንታይ ማለት እዩ? ግዳም ሓደር። እዞም ግዳም ሓደር ኣብዚ ኩሎም እንተሪኹሞም ጀነራል መን ኢኹም ትብልዎም? ሃይለ ድዮም? መን እዩ ዝበሃል? ተኸስተ ሃይለ ዝበሃል ዶ? ክጽውዕዎም ከለዉ እንድሕር ሰሚዕኹም ጀነራል ተኸስተ ሃይለ ዶ? ሓጎስ መስፍን ዶ? ሓደ ኻ ዶክተር መን ዶ? ሓደ ኻ ሓደ ገለ ዶ? እዚ የምጽዎም ሕጂ ነቲ ሽም እዩ ላዕሊ ዘሎ ሕጂ። ኣነ ሄኖክ ኣብዚ ቆቢዕ የብለይን። ኣብ ውሽጠይ ግን ቆቢዕ ኣለኒ። ናተይ እዩ። ንዓይ ንህይወተይ ዝመርሕ ቆቢዕ ኣለኒ። ኣነ ሕጂ በጋሚንዶ ኣይኮንኩ። መሕደሪየ ይፈልጥ እየ፣ ገዛ ኣለኒ። እዚኦም በጋሚንዶ ከ እንታይ እዮም? ገዛ ከማን የብሎም። መሕደሪኦም ኣይፈልጡን እዮም። ዝዛረብዎ እንድሕር ዘይፈልጥ ሰብ ኮይኑ፣ ዝሓድሮ እውን ኣይፈልጥን እዩ። ድብሎ እንድሕር ዘይፈልጥ ኮይኑ ሰብ፣ ወላ ሓንቲ እንታይ ከም ዝገብር፣ ናበይ ከም ዝኸይድ እውን ኣይፈልጥን እዩ። ኣነ ምናልባት ሰብ እንድሕር ኮይኑ ኣእምሮ ዝሓስብ፣ 90,000 ህዝቢ ኤርትራ እንዳበኸየ፣ እንዳነብዐ፣ ኣደ እንዳሞተት፣ ኣቦ እንዳሞተ፣ ህፃን እንዳሞተ፣ ቀሺ መስቀሉ ተደርቢዩ፣ ሚልዮናት ገንዘብ ገዲፉ እናበኸየ ዝኸይድ፣ እሞ ኣብቲ ኣካል እቲ ዝነበረ፣ ባዕሉ ዝቕበሎም ዝነበረ፣ ባዕሉ እናበኸዩ ከሎ ንብዓቶም ዝደርዘሎም ነበረስ፣ ካብ ወያነሲ፣ እቲ ዝኸፍአሲ፣ እቲ ንድሕነቱ ደው ኢሉ ዘሎ መንግስቲ እሱ ይኸፍእ። ዋ፣ ከምዚ ድብለኒ ሰብ ኣእምሮ ኣለዎ ኢልኩም ትሓስቡ? ከምዚ ድብለኒ ሰብ ሰብ እየ ኢልኩም ትሓስቡ? ኣነ እኮ ፖለቲካ ክዛረብ እኽእል እየ። ፖለቲካ ሓሶት ከምዚ ናይ ወያነ ግን ኣይዛረብን እየ። ወያነ እንድሕር ሓስዩ ፖለቲካ ዝዛረብ ዘሎ እዩ ዝመስሎ። ሓደ ትግራዋይ ዝሰማዕኮስ ኣብ 4 ሰዓት ንኤርትራ ቆጻጸራ ኢልዎ ትግራዋይ ሕጂ ከምኡ ዝመስሎ። 4 ሰዓት 28 ዓመት ወያነ ደኳዕተ ጉድጓድ ኣሎ ግን ኣብ ኤርትራ ክኣቱ እሞ ብሓያላን ሃገራት ብየን ክኣቱ። ሕጂ ግን ኩሉ ግዜ ኣብ ትግራይ ነቲ ድሞተ ሕብረተሰቦም ብሓሶት ኣምንዎ። ደየልምዕዎ ኣልሚዕና ብሎ። ሃገር ደየላ ከላ ሃገር ኣላ ብሎ። ኣብ ስልጣን ደየሎ ከሎ ኣብ ስልጣን ኣለና ብሎ። መንግስቲ ደየሎ ከሎ መንግስቲ ትግራይ ኢሎም እውጁ ባዕሎም። መንግስቲ ኢልካ እኮ ይወጅኒ። መንግስቲ እንታይ ማለት እዩ? ሃገር ኢልካ እኮ ይወጅኒ። ሃገር እንታይ ማለት እዩ? ኣፍልጦ ክህልወካ ኣሎ። ዝሞሽሞሸ ሕብረተሰብ እንተሎ ህዝቢ ትግራይ እዩ። ሃገር ከም ዘለዎ ኣምን፣ መንነት ከም ዘለዎ ትግራዋይ ከም ዝኾነ ኣምን። ዝሞተ ሕብረተሰብ እዩ። ሕጂ ድሞ እቲ ሕብረተሰብ እንታይ ኢኻ ትብሎ? ኣብቲ ድጨንዎ ሕብረተሰብ ከይደ ኣነ ኤርትራዊ እየ እሞ ምስኦም ሓግዙኒ ክብሎም? ኣብ ዝሞተ ተደሚረስ እንታይ እያ ንኻ ሬሳ ማለት እያ ንኻ ድጨንዎ ሬሳ። ስለዚ ኣነ ንኤርትራ ለውጢ ከምፃላ እንድሕር ደልየ ወይ ካልእ ከምፃላ እንድሕር ደልየ ቅድም ቀዳድም መጀመርያ ኣነ ክፈልጦ ዘለኒ ኣነ ክፈልጦ ኣለኒ። ምስ መን ኮይነ እየ ድዕወት? ምስ ሰብ፣ ምስ ፀግዒ ድኾነኒ፣ ምስ እምባ ድኾነኒ። እምበር ንርእሲኡ ሃገር ኣመራርሓ ኣይፈልጥ፣ ኣመፃፅኣ ናፅነት ኣይፈልጥ፣ ኣታኹሳ ብረት ኣይፈልጥ፣ ፖለቲካ እንታይ ምዃኑ ይፈልጥ። ከመይ ገይረ ኣነ ምስኡ ተመሓዝየስ ሃገር ክመርሕ? ካብ 2004፣ ካብ 2002 ጀሚረ ኣነ ምስ መለስ እራኸብ ነይረ እንድሕር ኢልኩም እዚ ዝዛረብ እንስሳ፣ ዝዛረብ እንስሳ ማለት እዩ። ሕጂ እንታይ እዩ ሰብ ጉጅለ 15 እንታይ ገይሮምና? እዚ መንግስቲ እዚ ዘይፈልጡ ኣነ ብኸምኡ እየ ዳውን ዳውን ኢለ ኣብ ሕጊ ዘይቀርብ ለካ ሓደ ወዲ ክንደይ ዓመት ኢኻ ክመሃረሉ ዝግባእ፣ ሞያ ክሕዘሉ ዝግባእ ወዲ 15፣ 16፣ 17 ዓመት እዩ። ኣብ ምንታይ ኣሎ? ጨጉርኻ ሕብሪ ምልካይ። ኣብዚ ኸዓ ምኹጣሽ ዝበሃል ኣሎ። ከምዚ ናይ ኣንስቲ፣ ኣንስቲ እኮ ገዲፈን እየን። ረኺበለን ኣይፈልጥን እየን። ዘን ኣብ ዝተወልዳ ኣብዚ ገለ መላ ኣይገብራን እየን። ኣነ ሪኤ ኣይፈልጥን እየ ኸዓ። እዚኣ ኸዓ ስረ ኸዓ ድመለቖት ኣላ። ሰብኣይን ሰበይትን እኮ ፍልልይ ኣሎ። ሰብኣይ እኮ ብቁልፊ እዩ ዝፍለጥ፣ ብዕጥቁ እኮ እዩ ዝፍለጥ። ምሉቕ ስረ፣ ዕጥቂ ዘይብሉ ስረ እንድሕር፣ ቁልፊ ዘይብሉ ስረ ማለት እኮ እዩ። ቁልፊ እኮ ትርጉም ኣለዎ። ዕጡቕ ማለት እዩ። ነቲ ምሉቕ ምሉቕ ዝብል ስረስ ገጥ ዘብሎ ማለት እዩ። ሕጂ እዝን ወዲ ከምዝን ሕጂ ኩሉ ግዜ እንታይ እዩ? ንሕና ኩሉ ግዜ እዞም በጋሚንዶ እዚኦም እንታይ ክገብር ኣሎ ህዝብና? ካብ ጉጅለ 15 ጀሚሮም ስጋብ እዚ ሕጂ ዘሎ ጉጅለ 15 ንኤሪትራ ሕሊፍካ ምሃብ ዝፈልጥዎን ዘይፈልጥዎን ምስጢር እንዳሃቡ በቲ ኸዓ ሃገር ቆርሚሞም እናሸጡ ምስጢር እናሃቡ ማለት እዩ። በቲ ኸዓ ነቲ ህዝቢ ኤርትራ ሁማን ትራፊኪንግ ወይ ፍልሰት ደቂ ሰባት እናኣወጁ ኣሕሊፎም ከዓ ንመን ሸይጦሞ? እዞም ኩለን ዝረኣኹመን ኣብ ጽርግያ እንዳሸና ዝኸዳ ዘለዋ ብስም ኤርትራውያን ዝኸዳ ተጋሩ እዮም። እዞም ኩሎም ዝረኣኹሞም ሕጂ ኤርትራውያን ተመሲሎም ዝዛረቡ በዓል እዚ ተመስገን ዝብሎ ወዲ ኪሮስ ዝበሃል ዓጋመ ኩሎም ብስም ኤርትራ ዝኸዱ እዮም። መን ይሸጥሎም? እዚኦም ጉጅለ 15 እዞም ኣብዚ ዘለዉ ተቃወምቲ ኢና ዝብሉ ምስ ወያነ ርክብ ዘለዉ እዚኦም እዮም ወረቃቅቲ ምስኦም ኮይኖም ዝሸጡ። ታሴራ ናቶም እግቦ፣ ታሴራ ናቶም እክቦ ኣኪቦም ከዓ ንዖም ህብዎም። ንዑ ከዓ ኺድ ኢሎም ንሳራ ከዓ ኣይ ገና እየ መፀካኝ ዘሎ ኺድ ኢሎም ይሸጥዎም። ሕጂ እዚኦም ሓለይቲ ሃገር ይመስሉ፣ ኣንጻር ሃገርን ህዝብን ዝቆሙ እዮም። ብመልሓሶም ሃገራውያን ተመሲሎም ግን መሊሶም ነዚ ህዝቢ እዚ እንታይ ይገብርዎ ኣለኹ? እቲ ዝኸፍአ በደል ከዓ በዲሎም። ሕጂ ንመን እዮም በዲሎም? ነቶም ደድሕሪኦም ዝኸዱ ዘለዉ። ነፍሲ ወከፍ መንእሰይ ኤርትራ ክትፈልጦ ዘለካ ተቃዊምካ ደጊፍካ ተምፅኦ ለውጢ ይብልካ። መጀመርያ ወዲ ሰብ ንነብሱ ከይኮነ ነቦን ነዲኡን ኣይከውን እዩ። ነቦን ነዲኡን ከይኮነ ንሃገሩ ክኸውን ብቕዓት የብሉን። ደጋፊ ኩን ተቃዋሚ ብቑዕ ኩን። ንመን? ቅድም ንህይወትካ ተምሃር። ትምህርቲ ይረኸብካን ሞያ ሓዝ ምስ ዕድሜኻ። እቶም ደሓን ልዕሊ ዕድመ ዝበሃል ገፍዎ። ናይ ልዕሊ ዕድመ ይዛረብኒ። ልዕሊ ዕድመኻ ስራሕ ተለካ እተረኸብካ ጽቡቕ ተዘይረኸብካ ኣካይዳኻ ኣሎ። ንግዜኻ ተጠቐመሉ፣ ንጥዕናኻ ተጠቐመሉ። እቶም ንኣሽቱ ግን ሕጂ እውን፣ ሕጂ እውን ንሶም ደቆም እናምሃሩ ንዓኹም መሸቀጢ ገይሮም ዝፃወትልኩም ዘለኹም ኤርትራውያን ኣለኹም። ንዓኹም ጥራይ ግን ደሕመኩም ከይመስለኩም። ኣነ ከም ሄኖክ ኩሉ ግዜ ሓዘን። ወዲ 18 ዓመት ኣብ ዘይከውን መንገዲ እንድሕር ረኺበዮ ዓሕ ብል። ንምንታይ ዓሕ ድብል? ሓወይ ፍንጫሕ መሰንገለይ። ብሰንኪ መን እዩ ኮይኑ? ብሰንኪ እዞም በጋሚንዶ ግዳም ሓደር ንህዝብን ሃገርን እናሸጡ ከለዉ ሓለይቲ ድመስሉ። ብሰንኪ ወያነ ጥራሕ ኣይኮነን። ምስ ወያነ ጓሓፍ፣ ወያነ ቀደም ፀወታኣ ዝተወድአ፣ ቀደም ሓይሎም ዝተፀንቀቐ፣ ቀደም የለዉ ኣብዚ ዓለም የለውን። ንሕና ንሳቶም ሃገር ኢና በሉ፣ ንሕና መንግስቲ ኢና በሉ፣ ንዕኦም ዝመስሎን ትግራዋይ ወላ ኣብ መስትያት ረኣያ እንታይ ድኾነ ብሎ ንገፁ። እንታይ ይፈልጥ ትግራዋይ ህዝቢ? ሃገር ዝበሃል ኣብ ኢትዮጵያ ሓንቲ ሃገር ኣላ። መንግስቲ ዝበሃል ኣብ ኢትዮጵያ ሓደ መንግስቲ ኣሎ። ልዕሊኡ ኣሎ ዝብለኒ እንተሎ ትግራዋይ ጥራይ እዩ። ትግራዋይ ከ ንምንታይ ኢኹም ዝብለኒ? ትግራዋይ ምስኪን፣ ክዳኑ ዝቆመለ፣ ሓንጎሉ ዝቆመለ፣ ሓንጎሉ ዝመሽመሸ፣ ብህይወቱ ከሎ ረሲእ፣ ብዘይካ ዝዛረቦ እንታይ ከም ዝኸይድ፣ ናበይ ከም ዝኸይድ፣ ጸላኢ ኣይፈልጥ፣ ፈታዊ ኣይፈልጥ፣ ብድንቁርና ካብ መዋእል ጸላእቲ ናይ ኣምሓራን ኦሮሞን ዝኸፍአ ብስርዓት ዓድዋ ዝተገዝኦ ዝመሽመሸ ሕብረተሰብ ናይ ትግራይ እዩ። እዘን ኣብዚ ስቕ ኢለን ኣሸንዳ ኣሸንዳ ሃክቲ ሃክቲ ድብላ ደቂ ዓድዋ ንዐን ሪኢኹም ኢትዮጵያ ድማዕበለት ድመስለኩም ሰብ ኣሎ። እማ ትግራይ ድማዕበለት ድመስለኩም ኣሎ። ንህዝቢ ትግራይ ቀታሊ እዩ ስርዓት ትግራይ፣ ስርዓት ዓድዋ እዩ። ነዚ ግን ንህዝቢ ትግራይ ክተረድኦ ገለመለ የለን። ግን እንታይ ትብሎ፣ ወያነ ፀወታኹም ኣብቂዑ፣ ሓይልኹም ተፀንቂቑ፣ ሓቅና ደሚቑ፣ ፀሓይና በሪቑ፣ ፀበባና ኣብቂዑ፣ ሰላምና ከዓ ጠጢዑ እዩ። ንሕና ኤርትራውያን ንበሃል ማለት ንወያነ እዚ ተይልናዮም እኹል እዩ። ነዚኦም በጋሚንዶ ግን ድሕሪ ሕጂ እየ ዝብል ነቲ መንእሰይ መስፍን ሓጎስ ተኾነ ደቁ እንዳሓሰወ የምህር። እንታይ ዳ ክገብር? እንዳሓሰወ ከምህር ኣለዎ ገንዘብ ተቐቢሉ። ዓንደ ብርሃን ተኾነ እንዳሓሰወ እንዳገለመለ፣ እቲ ሓደ ተኾነ እንዳሓሰወ። ንስኹም ከ? ንስኹም ከ? ምኽንያቱ እሶምሲ ደቆም ይምህሩ፣ ንስኻ ከ እንታይ ትገብር ኣለኻ? ኣብዚ ከ መፂኻ ብዛዕባ ስርዓት ትብል። ስርዓት እንታይ ተልካ ኣለካ ምሽ? ዲሞክራሲ ብለካ። እንታይ ዲሞክራሲ? ኣለካ ምሽ? ኣለካ ምሽ? ሕጂ እዚኣ መን እያ ትኽስር ዘላ? ቀዳመይቲ ኣደ። ኣደ ኤርትራ በበይኑ ሕብሪ ጫማ እንዳገበረት እያ ዕብያትካ። በበይኑ ክዳን እናተኸድነ የቦ ዕብካ። ነቦኻን ነዲኻን ዘይኮንካ ንሃገር ኸውን እየ ትብለኒ? ኔቨር። በየናይ መዐቀኒ? ሰኑይ ተቐቢልኩም ደሞዝኩም ሰሉስ ወዲእኩም ኣለቁሑና ትብሉ ገዛ ገዛ። ምንባር ተመኒና ኢልኩም ኣብ ቀላይ ዘሊልኩም ትኣትዉ። ምንባር ተመኒና ኢልክን ብፖላሶ ትጸድፋ። ሓደ ካብቲ መሰረታዊ ዕላማ ናትካ ዘይምፍላጥ እዩ። ንስኻ መን ኢኻ? ወዲ መን ኢኻ? ቅድም ፍለጥ። ወዲ እታ ክርተት ኢላ ዘዕበየት ስድራ እንድሕር ኮንካ ንዓኣ ኩን ቅድም። ነብስኻ ከይኮንካ ንስድራኻ ኣይትኸውን። ንነብስኻ ኻ ቅድም ኩን። ነታ በጀካ መስተ ካልእ ዘይትእትወላ ከብድኻ፣ ነታ ካብ ገዛኻ ትድቅሶ ኣብ ባቡር ደቂስካ ትሕልፎ ህይወትካ ቅድም ንዓ ቀይራ። መንእሰይ ኣብ ደገ ደለኻ ምስቶም ኣብዚ ስጋዕ ኣፍንጮም ዝተምሃሩ ስሪኦም ኣምሊቖም ኢልካ ስረ ተምልቕ፣ ተቖኒኖም ኢልካ ትቑነን ኣይኮነን። ንሶም ዝብጻሕ በጺሖም እዮም። ምስቶም ዝመሃሩ ተማሂሮም፣ ምስቶም ስራሕ ዝበጽሑ ከዓ ኣብቲ ዝበለጸ ስራሕ እዮም ዘለዉ። ንሱ ንስርሑ ድኸይድ ዘሎ ተቖኒኑ፣ ንሱ ስሪኡ ምሊቑ ናብቲ ዝበለጸ ዩኒቨርሲቲ ድኸይድ ዘሎ። ንስኻ ግን የለኻን። ንስኻ እንታይ ኢኻ ሕጂ? መጋበርያ ናይዞም በጋሚንዶ ትኸውን። ንዓኻ እንታይ ይብሉኻ? ንዓኻ ዕንክሊል ከም ትብል ኣኼባ ክጽዋዕ ከሎ ንዓ ወዲ ክስቶ፣ ንዓ ወዲ ክስቶ መማልእቲ ናትካ ገብሩኻ። ኢማጂን ዓለም ዘይሰዓረታሲ በዞም በጋሚንዶ ኤርትራ ክሰዓር እያ ኢሉ ዝሓስብ ሰብ ኣሎ? ኢማጂን ወያነስ ንህዝቢ ትግራይ፣ ንህዝቢ ኤርትራ ክስዕሮ ኢሉ ዝሓስብ ሰብ ኣሎ? ልቢ ዘለዎ ሰብ፣ ኣእምሮ ዘለዎ? ዘይተምሃረ ኤርትራዊ ንትግራይ ኮይዱ ማስተር ኣቢሉ ንትግራዋይ ክምህሮ ክእል እዩ። ካበይ ማስተር ኣቢሉ? ኣብሓ ካብተን ሓ ዝተምሃረን ንወያነ ከይዱ መርሖ እዩ፣ ንህዝቢ ትግራይ መርሖ እዩ። ሕጂ ገሊኹም ከም ንዕቐት ከምዚ ገለ ባጫ መስለኩም ይኸውን፣ ስለ ዘይትፈልጥዎ ንህዝቢ ትግራይ። ህዝቢ ትግራይ ነዘን ናይ ዓድዋ ኣብ ጽርግያ ድሓድራ ገለመለ ንዐን ሪኢኹም ተቖኒነን ገለመለ ድማዕበለ ገለ ድመስለኩም ሰባት ኣለኹም። ዋላ ተጋሩ ኣይትዓሹ። ኣብ ኣሜሪካ ደላ ጓላ፣ ኣብ ኣሜሪካ ደሎ ወዳ 10 ቅርሺ ንትግራወይቲ ደይሰደላን እዩ። ሓራም ዓሌክ እየ ድብለኩም፣ ናበይ ሓቂ እየ ድብለኩም ኣነ እዚ። ትግራዋይ ነዲኡ ኣይሕግዝን እዩ። ኣዲኡ ኻ ቁጽሪ ደቃ ኣይትፈልጦምን እያ። ኣዲኡ ኻ ቁጽሪ ኣቦታቶም ኣይትፈልጦምን እያ። እዚ ኣብ ሓቂ ዝተሰነደ ታሪኽ እዩ። ትግራዋይ በቦኡ ዝጽዋዕ የለን። ስለምንታይ ኣይትፈልጦምን እያ ሰብኡታ? ሒማ ትግራወይቲ ተመሪዐስ ስጋብ ሕጂ ቃል ኪዳን ኣለኹ ትብለን ትግራወይቲ ቡርዲ ማይ ክህብ ይኽእል እያ። ከምዚ ናይ ኣዴታትና 30 ዓመት ማህፀነን ደዓግታ ኣዴታት ኣብ ትግራይ ኣለዋ ድብለኒ ሰብ የለን። 30 ዓመት ሰውራ ኤርትራ፣ 30 ዓመት ማህፀን ደዓተወት ኤርትራዊት ኣደ እያ። ኩለን ኣምሓሩ ምኾና። ካብ ግዜ ሃይለ ስላሴ ጀሚሮም ኣቦታትና በረኻ ምስ ወፁ ኣትዮም ኣይፈልጡን እዮም። ማህፀኖም ቆልዓ ኣንቢረናሉ ይፈልጣን እየን ኣዴታትና። እዚኣ ኤርትራዊት ኣደ። ከምኡ ኢላ ትፅበ ሓልቲ ቃል ኪዳን ትግራወይቲ ኣላ ድብለኒ ኣሎ። ወዳ ንክሰሓል ኮይዱ ስብሓት ነጋ ዝተመርዓዋ፣ ስብሓት ነጋ ስጋዕ ድመፅእ ትፅበዮ ትግራወይቲ ኣላ ኢልኩም ትሓስቡ? ኢማጂን። ኣይባህሎምን እዩ። ዋ፣ ደይከውን። ስለዚ ደቃ መፂኦም ኣብዚ ኣደ የብልዋን እዮም። ናይ ኣደ ጌራ ዕበየቶም። ኣቦ፣ ኣቦ ድብልዎም ምኻ የብሎም። ክንደይ ኣቦታት ቀይሩ ይደዓም። በቲ ዳሕረዋይ እንጀራ ኣዲኡ፣ እንዳ እንጀራ ኣዲኡ፣ እንጀራ ኣዲኡ፣ እንዳ እንጀራ ኣዲኡ፣ ሰብኣይ ኣዲኡ፣ ሰብኣይ ኣዲኡ፣ ብኡ እንዳተቐየረ እዩ ሽሙ ድኸይድ። ትግራዋይ ካብ ሽረ ተበጊሱ ስጋብ ሑመራ ድኣቱ 30 ስም ይቕይር። ካብ ሽረ ተበጊሱ ሸራሮ እንድሕር ኣትዩ፣ መንጠግበሽ ዝነበረት ናይ ኤርትራ ኣብ ቴሌቪዥን ዝሰምዓቶ ሄለን ቀይራ ኣላ። ንሑመራ እንቁልቁል ተቢላ ኸዓ ጅምዓ ተቐይራ ኣላ። ሱዳን እንተ ኣትያ ኸዓ እሞ በቃ ጓል ኣቢ ሓጂ ተባሂላ ትጽዋዕ። ቀጠር ወይ ስዑዲ ተኣትያ ኸዓ ጓል ኣሚር ተባሂላ ትጽዋዕ። እዚ ናይ ትግራይ ባህሪ እዩ። ሽም ኣዲኣ የገድሶ፣ ሽም ኣቦኣ የገድሶ። ንመን ክሕውለላ? ኣበይ ከም ዘላ እውን ኣይፈልጣን። ኣበይ ከም ዘሎ ኣቦኡ ይፈልጥን እዩ። እዚ እቲ ናይ ባህሪ ናይ ትግራይ እዩ። ሕጂ ትግራዋይቲ ኣደ ክትቅየር ከመይ ገይራ? ኤርትራዊት ኣደ ከይትሕቶ ሕጂ። ዝበዝሕ እንተሪኦሞ። ንሕና እኮ ኤርትራውያን ኣብ ሙሉእ ዓለም ብኸመይ ንነብር? እንድሕር ተቕልቡ ለኾንኩም ብደቂቕ ምስ ከባቢኻ ማለት እዩ። ኣይኮነን ሓውኻ ወዲ ዓድኻ ተኣሲሩ ተኢሎምኻ ገንዘብ ኣዋፂኻ ትሰድድ። ሓሙሽተ ሰብ እንተለኻ ሓደ ሰብ ገንዘብ ዘይብሉ ተኾይኑ ወይ ክልተ ሰብ ኣብ መንጎኦም እትዎ ትብሎ ነቲ ሰምሳሪ። ገዲፍካዮ ኣይትኸይድን ኢኻ ሓውኻ። እንተ ሞይቱ ታሴሩ ደሊኻ ትረኽቦ ትእትዎ ትርድእ። ምኽንያቱ እቲ ክብሪ ናይ መንነትካ ትፈልጥ ኢኻ። ትግራዋይ ኣይትረኽቦን ኢኻ። ካብ ሽረ ስጋዕ ሱዳን ትኣቱ ከም ዝበልኩኹም 30 ስም ቀይራ ኣላ። ኣበይ ክትረኽባ? ንመን ከ ክትነግረላ? ኣብ ሓቂ ታሪኽ እዩ። ዝኾነ ትግራዋይ ማይክ በቃ ክእል እንተለኻ እዚ። ዝኾነ ወዲ ዓድዋ ኹን፣ ወዲ ተንቤን፣ ወዲ ሓውዜን ኩን፣ ዋላ ወዲ ከላውሎ ኹን ክበካ ክእል እያ ንማይክ። ሕጂ እዚ እቲ ናይ ትግራይ፣ ንሕና ንትግራይ፣ ብዛዕባ ትግራይ ምዝራብ ክንዲ ናይ ከይህልወና ሕጂ ምስ ዝሞተ ምዝራብ ሲ ሓደ ሓደ ግዜ ከም ዝብለኩም ዘለኹ ሸለል ትብል ኢኻ፣ ግን ሕልፍ ክትብል ከለኻ ገለ ተሪኢኻ ትዛረብ ኢኻ። እቲ ዘጉህየካ ንምንታይ እዩ እንተልኩምኒ ግን እዞም በጋሚንዶስ ምስ መን ሓቢሮም ሰርሑ ነይሮም? ምስ ተጋሩ። ህዝቢ ኤርትራ እኮ ብጀካ ትግራዋይ ጸላኢ የብሉን ካብ ኦሪት ዘፍጥረት። ህዝቢ ኤርትራ ብጀካ ትግራዋይ ተመንን ሰይጣንን ጸላኢ የብሉን። ካብ ኦሪት ዘፍጥረት እየ ዝብለኩም፣ ሕጂ ከይመስለኩም። እንሃ ማህተም ኣብ ኤርትራ ከይድ ረኣይዋ፣ ልቢ ትግራይ ትበሃል። ከይድኩም ረኣይዋ። ማህተም ኣሎ፣ ልቢ ትግራይ ትበሃል። በለስ እንድሕር ሪኦኹማ ናይ ልቢ ቅርጺ ተለዋ ሾኽ ኢሉ ዘለዋ፣ ልቢ ትግራይ እያ ትበሃል እታ በለስ። ሶ ንትግራዋይ ኣነ ካብ ሄኖክሲ እዞም ኣብዚ ዘለዉ በዓል ጫዕሎ መዓሎ ጨጨ መጨ ይሕሽዎ ንህዝቢ ኤርትራ እንድሕር ድለኒ ኮይኑ ሰብስ እንታይ እዩ? ስለዚ ቸክ ግበር ኢኹም ትብልዎ ነቲ ከምኡ ድብል ሰብ ማለት እዩ። እምበኣር እዞም በጋሚንዶ ቀዳሞት ቀዳሞት እዚኦም ኩሎም ንሪኦም ዘለና ብመልሓሶም ሃገራውያን ዝመስሉ ንሃገር ዝሸጡ፣ ብመልሓሶም ህዝባውያን ዝመስሉ ንህዝቢ ዝሸጡ፣ ገና ኸዓ ዕንክሊል እናበሉ ነዞም ኣብዚ ዘለዉ መንእሰያት ስጋብ ሕጂ ኣንፈቶም ኣስሒቶሞም ዘለዉ፣ በዚ ኣብዚ ዘሎ መንእሰይ ተሓተቲ እውን እዚኣቶም እዮም። ልዕሊ 80,000 ተጋሩ እንድሕር ኣልዮም ኣብ ኣሜሪካ እዚኦም እዮም ተሓተቲ ቅድም። መን እዮም? ምኽንያቱ እሶም እዮም መሻጥቲ ናቶም፣ መሳርዕቲ ናቶም። ሕጂ ኩሉ ግዜ፣ ይቕሬታ፣ ኩሉ ግዜ ንሕና ግን እቶም መንእሰያት ክንፈልጦም ዘለና ምቅዋም ሕሉፍ ዝመስለካ ሰብ ኣለኻ፣ ሃገራዊ ምባል ከዓ ሕሉፍ ዝመስለካ ሰብ ኣለኻ። ዝኾነ ኤርትራዊ ደምን ዓጽምን ዘሎ መን እዩ ደኽብሮ፣ መን እዩ ድሕስሮ እንድሕር ኢልና፣ ቅድም ነብሰይ ኣነ ባዕለይ ሕስራ፣ ባዕለይ ኣኽብራ። ካባይ እዩ ዝብገስ ክብርታት ናተይ። ስለምንታይ ንዓይ ሻቒልኩም ቀኒኹም? ስለምንታይ ኣነ ከ ብዛዕባኹም ሻቒለ ቀንየ እንድሕር ኢልና፣ ሓደ ኣብነት እየ ዝብለኩም። ኣብቲ መንጎይን መንጎኹም ዘሎ ክብርታት እዩ። እቲ ክብርታት እንታይ ይገብር? ነቲ ዘኽብሮ ሰብ እንድሕር ከይዱ ትሻቐለሉ። እቲ ዘየኽብረካ ሰብ እኮ የለን፣ ወይ ሃሉ ኣይሃሉ ኣየገድሰካን። ኣነ ንምንታይ ንሰብ ኣኽብር ተልኩም ክኸብር እየ ዘኽብር። ኣካይዳይ ስለምንታይ ክቡር እንተኾይኑ እየ ኣነ ኸዓ ክቡር ዝኸውን? ሃገረይን ህዝበይን እንተኽቢረ ኸዓ ሄኖክ ኣነ ክቡር ዝኸውን። ንዓይ ክጥዕመኒ ቅድም ህዝበይን ሃገረይን ክኽብር ኣለኒ። ሰብ ይመስሎ ኸውን ተሰዲዱሲ ካልእ ሰብ ክዳን ስለ ዝቐየረ ዝተቐየረ ዝመስለኹም። ደይቅየር ግን ኣሎ። ውሽጣዊ ሃገራዊ መንነት ኣለኒ ዘይቅየር ኣነ። ብልዕሊ ክዳነይ፣ ብትሕቲ ክዳነይ፣ ብትሕቲ ጨጉረይ ውሽጣዊ ሃገራዊ መንነት ኣለኒ። ኣብ ጃፓን ተኸይደ ኣይቅይረን እየን። ኣብ ኣሜሪካ ተኸይደ ኣይቅይረን እየን። ኤውሮጳ ተኸይደ ኣይቅይረን። እዚ ሃገራዊ መንነተይ ግን ክቡር ክገብረኒ ዝኽእል እንድሕር ኮይኑ ንምሉእ መዋእል ሃገራዊ መንነተይ ምስ ዝዕቅብ ጥራይ። ሃገራዊ መንነተይ ምስ ዝዕቅብ፣ ሃገራዊ መንነተይ ምስ ዘኽብር ከቢረ ከዓ እነብር። ስለዚ ነፍሲ ወከፍ ሰብ ሃገሩ ከኽብር ኣለዎ፣ ንዑ ክጥዕሞ እዩ። ምስ ህዝቡ ከኽብር ኣለዎ፣ ንህዝቡ ከዓ ንዑ ክጥዕሞ ጥራይ። ምስ ምንታይ? ምስቲ ንስኻ ዘለኻዮ ሕብረተሰብ ከቢርካ ክትነብር ኣለካ። ንስኻ ክትከብር ስለ ዝደለኻ እንተዘይኮይኑ፣ ኣብ ውሽጢ ኤርትራ ዘላ ኣደ፣ ኣብ ውሽጢ ኤርትራ ዘሎ ኣቦ፣ ኣብ ውሽጢ ኤርትራ ዘሎ መንግስቲ ብዛዕባይን ብዛዕባኹም ንሕና ኣይነኽብሮ፣ ንሕና ኣይነፍክሶ፣ ንሕና ኣይነትርሮ። ንዓና ክጥዕመና ቅድም ነንሕድሕድና ነብስና ነኽብር። ኣነ ኤርትራዊ እየ በል ንዓኻ ክጥዕመካ፣ ኤርትራዊት እየ በሊ ንዓኺ ክጥዕመኪ። ወዲ እዚ ክቡር ህዝቢ እየ በል መታን ክትከብር። ወዲ እዚ ጅግና ህዝቢ እየ በል መታን ክትከብር። ኤርትራዊት ኣደ ተጨፍሊቓ ክትስጎግ ኮላ እሱ እዩ ፈታዊኣ እንድሕር ድብለኒ ኮይኑ ሓደ ዲያብሎስ በጋሚንዶ እሱ እዩ ጸላኢያ ካብ ወያነ ንላዕሊ። ቀደም ከማን ንሱ እዩ ንደቃ ኲናት ኣዊጅላ። ንሱ እዩ ነቲ ቦታ ብኮ ቦታ ሕሊፉ ንሱ እዩ ከምኡ ገይርላ። ምኽንያቱ እዞም ኩሎም 19,000 ሰማእታት ከፊላ ደላ ብሰንኪ እዚኦም እዮም እምበር ወያነ ፊት ንፊት ከይዱ ግንባር ናይ ኤርትራ በሲዑ ዝኣተዎ ግንባር የለን። እንትልፋፍ ጌርካ ዶ፣ ብሓደ ጉርዕ ሓቢርካ ዶ፣ ብሄሊኮፕተር ጌርካ ዶ፣ ከምዚ ጌርካ ዶ ኢሎም ዝሕብሩ ዝነበሩ ከምዚኦም በጋሚንዶ ንብለኩም ዘለና እዩ። እዚኦም ኩሎም ወፂኦም ዘለዉ ዝዛረቡ፣ ኣነ ዶክተር እየ በል፣ ኣነ ገለ ብል፣ እዚኦም ኩሎም በጋሚንዶ እዮም። ግዳም ሓደር እዮም። ናብራ ከማን የብሎም። ግዳም ሓደር እዮም። ንርእሲኦም ግዳም ሓደር ሃገር ክመርሑ ክእሉ ኢሉ ትሓስቡ? ህይወቶም ዘይመርሑ ሃገር ኣይመርሑን እዮም። ህይወቱ ዘይመርሕ ሰብ ሃገር ኣይመርሕን። ህይወቱ ዘይፈልጣ ሰብ ሃገር ኣይፈልጣን። ስለዚ እዚኦም ትሪእዎም ዘለኹም በዓል መስፍን ሓጎስ ዕዕ ተበሉ፣ እዚ ከረባታ ገይሮም ተተዛረቡ ገለመለ፣ ወይ በዓል ዓንደ ብርሃን ፊፍ እንተበሉ ገለመለ፣ ኩሉ እዚ ዋላ ደቂሶም ከማን እቲ ሓላል ዝኾነ ህዝቢ ዋጋ ዝኸፈለሉ ለይትን ቀትርን ኣየደቅሶምን እዩ። ብህይወቶም ከለዉ ዓሽሽ ገብሮም፣ ብህይወቶም ከለዉ ጽሉላት ገብሮም፣ ዋላ እቲ መርገም ንገዛ ርእሱ፣ እቲ ጥልመት ናይቶም ሰማእታት፣ እቲ ጥልመት ናይ መጋድልቶም፣ እሱ ጥራሕ ድቃስ ኣይከልኦምን እዩ። ደቂሶም ዝሓድሩ መስለኩም? ካብዞም ኣብ ዓድዋ ተዓጽዮም ዘለዉ ጉጅለ ናይ ማሕበር ለማን ትግራይ፣ ካብኦም ንላዕሊ እንዳባሃረሩ እዮም ዝሓድሩ። በዓል ዓንደ ብርሃን ኮ ለይቲ ኩሉ ወታደር ሻዕብያ እዩ ዝመስሎም ብፍርሒ ጥራይ። በዓል መስፍን ሓጎስ ኮ ኩሉ ንምንታይ ኣዲስ ኣበባ ኣይከይድን ይብል ነይሩ? ፈሪሑ እዩ ዘይከይድ ነይሩ። ምኽንያቱ ኩሉ ሻዕብያ እዩ ዝመስሎ ኣብቲ ከባቢ ዘሎ። ኢድ ሻዕብያ እንተረኺባቶ ስለ ዝፈልጦ ማለት እዩ። ሕጂ እዚኦም ዝሓድርዎ ዘለዉ፣ እዚኦም ዝነብርዎ ዘለዉ እንድሕር ሪኢኻ፣ ኩሉ ግዜ እንተሪኢኹሞም፣ ንዓና እሶም እዮም ድሕሪት ዝመሱና፣ እሶም እዮም ንቕድሚት ዝገብሩና፣ ከምዚ ዝገብሩና፣ ከምዚ ንገብር ነይርና። ብሓጺሩ ንምንታይ እየ እዚ ርእሲ ዝምጸዮ እንድሕር ኢለ፣ እዞም በጋሚንዶ ዝብሎም ዘለኹ፣ በጋሚንዶ ሓስዮም ደቆም፣ ደቂ ደቆም እንተ ብሓሶት እንተ ብገለ ንህይወቶም ክነብሩ እዮም። እቶም መጋበርያ ናይ በጋሚንዶ ኮንኩም ዘለኹም፣ ምቅዋም ኣይትፈልጡ ኣይትፈልጣ፣ ምድጋፍ ኣይትፈልጡ ኣይትፈልጣ፣ ኣብ ስቕ ኢልካ ዕንኪላሎ ዝሓልፍ ዘሎ ህይወትኩም ግን ክትመሃሩሉ ይግብኣኩም። ሃገር ናይዞም ኣብዚ ዘለዉ ኣይኮነትን። ሃገር ናይቶም ኣብቲ ውሽጢ ሃገር ዘለዉ እያ። ቅድም ንሳቶም ይግብኦም ንዕኦም ክብሪ፣ ነቶም ንስሊኣ ኢሎም ዝጠምዩ ዘለዉ። ካባይን ካባኹምን መን ኸብር እንተልኩም ግን ንሶም ይኸብሩ። ክዳን ናተይን ናትኩምን እጽዕዱ፣ ከብደይን ከብድኹም ጥዑም መግቢ በልዕ። ኣብ ክብርታት እንተመጺኹም ግን ናተይን ናትኩም ክብሪ ናይ ኣድጊ፣ ናቶም ከኣ ክብሪ ናይ ኣንበሳ እዩ። ምኽንያቱ ኣብ ገዛ ዓዶም ዘለዉ ዝሕረቖም እንተልዩ ከማን በትሮም ኣልዒሎም ዝበኣስሉ እዩ። ዝሕረቖም እንተሉ ከማን ካላሽኖም ገይሮም ዓሚሮም ጸላኦም ኣብ ቅድሚኦም ዝቐትልሉ እዩ። እዚ እቲ ክብርታት ዝበሃል ናቶምን ናትናን ኣይራኸብን። ኣብ ሳዋ ዝመሃር ዘሎ መንእሰይ ንዓ ውጻእ ኢልካ ተውጽኦ፣ መሽካ ሸይጥካ ክትበልዓሉ፣ ቁማር ክትበልዓሉ። ኣብ ግንባር ዘሎ መንእሰይ ንዓ ውጻእ ኢልካ ተድዎ፣ መሽካኻ ቁማር ክትበልዓሉ። ስለዚ ሕጂ ህዝብኻ እናሰረቅካ፣ ህዝብኻ እናሸጥካ፣ ሓላይ ህዝብኻ ምምሳል ብመልሓስ፣ ነፍሲ ወከፍ ህዝቢ ኤርትራ፣ ብፍላይ እቶም ኣብ ደገ ዘለኹም ወይ ኣብ ደገ ዘለና፣ ከነቕልበሉ ይግብኣና። ሰብ ኣብ ዩኒቨርሲቲ ስለ ዝኸደ ኣይኮነን ማስተር ኣቢሉ ዝኸይድ። ካብ ምህሮ ኣእምሮ ዝበሃል ኣሎ። ለባማት ንኹን። ለባማት ኩኑ፣ ብፍላይ እቶም ትጋገዩ ዘለኹም፣ ብፍላይ እቶም ኮምፓስኩም ስሒትኩም ኣብ ዘይትፈልጥዎ ባሕሪ ኣቲኹም ዘለኹም። ኣብ ዘይትፈልጦ ባሕሪ እንተሊኻ ሻርክ ኣለዉ፣ ገበል ኣሎ፣ ገለ ኣሎ ክበልዓካ። ላይፍ ጃኬት ኣየድሕነካን። እሶም ላይፍ ጃኬት ገይርኩም ውሰድዎም፣ እዞም ዕዕ ድብሉ ዘለዎም ደድሕሪኦም ትኸዱ ማለት እዩ። ካልኣይ ብዛዕባ እዚ ኤርትራዊ ተመሲሎም ዝዛረቡ ኣለዉ። ከም ስቕ ኢልካ ናይ ትግራይ መበቆል ዘለዎም፣ ደይ ኣቕሽሽቲ ኣቕሽሽቲ ተመሲሎም ዝዛረቡ ብዙሓት ኣለዉ። እዚኦም ሕጂ እንታይ እዮም ንዓኹም መስሕትኹም? ኣሜን ኣቦ ቀቢዑ ስለ ዝገበረ። ኣሜን ኣቦ። ዋ፣ ንስኻ እኮ ኢኻ ምዉት። ንስኺ እኮ ኢኺ ምዉት። ኣሜን ዝብሉ ሰባት ኣለዉ፣ ደይፈልጥዎ። ኣሜን፣ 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 ኣሜን ኣቦ፣ ኣሜን ከም ዝብሎ። ንመን ኢኻ ኣቦ ትብሎ? ብዛዕባ ፖለቲካ እንዳተጻረፈስ ኣሜን ትብሎ? ኣብ ናይ ሰይጣን እኮ ሰይጣን ጥራሕ እዩ ዝርከብ። ኣብ ናይ ሓሶት እኮ ሓሳዊ ጥራይ እዩ ዝርከብ። ቤት ኣምላኽን ቤት ፖለቲካን ኣይራኸብን። እዞም ዘይኤርትራውያን ኤርትራውያን ተመሲሎም ሙሉ መዓልቲ ክጽሕፉ ዝውዕሉ ከም በዓል ተመስገን ከ ደድሕሪኦም ዘጣቕዑ። እሳቶም ገና ኣእምሮኦም ተጨኒቑ ኣሎ፣ መቐለ መንበሪ ስኢኖም፣ ኣብኡ ዝሰርሕዎ ገዛ ከይፈርሶም ሓዊ ከይቃጸሎም፣ ሕነ ክፈድዩ ተባሂሎም ዑዕ ዝብሉ ኣለዉ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እዞም ህዝቦምን ሃገሮምን እናሸጡ ብመልሓሶም ህዝቦም ሓለይቲ ዝመስሉ ወይ ንህዝቦም ሓለይቲ ዝመስሉ በጋሚንዶ ናይ ዘመንና ዝብል ኣርእስትና ቀዳማይ ክፋል ዋላ ተገበርናሉ እንታይ ከይብለና ኣብ ዝመጽእ መደብና እንድሕር ዝጥዕም ኮይኑ ክንቅጽለሉ ኢና፣ እንተዘይጥዕም ከኣ በዚ ክንዛዝም ኢና ማለት እዩ። ስለዚ በጋሚንዶ ናይ ዘመንና ወይ ግዳም ሓደር ናይ ዘመንና ነዞም ህዝብና ገና ሕጂ እውን ዝጻወትሎም ስለ ዘለዉ ዝኾነ ኤርትራዊ ግዜኻ ከይተጥፍእ፣ ግዜኻ ከይተማኽን፣ ግዜኺ ከይተማኽኒ፣ ዝሓለፈካ ግዜ ከይትጸባጸብ፣ ዝሞተ ኣቦኻ እናዘከርካ ይንበር ድዩ? ትጋገዩ ኣለኹም ብዙሓት። ገሌኹም ሓንቲ ግዜ እንድሕር ሓሊፉኩምስ ብኡ ዝውዳእ ዝመስለኩም ኣሎ። ተጋጊኻ ተመለስ። ኣንፈትካ ስሒትካ ኣንፈትካ ቀይር። ኣራግጻኻ ቀይርካ ነጺርካ ተመለስ ኣብቲ ዝነበርካዮ መስርዕ። ስለዚ ህይወትካ ኣስተኻኽል። ህይወትካ ኣብ ምንታይ ኢኻ ክትገብሮ? ህይወትካ ኣብዚ መጺኻ 5 ዓመት ገይረ፣ ድሕሪ 5 ዓመት ካልእ ትምህርቲ ድለ፣ ካልእ ሞያ ድለ። ግደፎ እቲ ስቕ ኢልካ መጋበር ናይ በጋሚንዶ ምዃን። ንዓኻ ዘድልየካ ቅድም ንዓኻ ኩን። ንእሽተይ ኢኻ፣ ተመሃር፣ ናብራ ኣድልየካ፣ ካልእ ኣድልየካ፣ ካልእ ናይ ስድራ ቤትካ ምቕያር ኣድልየካ፣ ናይ ህይወትካ ምቕያር ኣድልየካ። ድሕሪኡ ናይ ፖለቲካ እንድሕር ኮንካ ኣይጽላእን እዩ። ምኽንያቱ ዓቕሚ ኣለካ። ስለዚ ብዛዕባ ኣብ ሰማይ ዘሎ ደበና ምዝራብ ንዓኻ ንገዛእ ርእሱ ሃስየካ፣ ነቲ መንግስቲ ኣይኮንካን። ዜጋታት ኢኹም፣ ከም ዜጋታት ትሕሙና፣ ከም ዜጋታት ተጉሂና፣ ግን ከምኡ ኣይኮነን እቲ ኣገባብ። ኣገባብ ቅድም ስኻ ተሰዲድካ መጺእኻ ብዛዕባ ፖለቲካ ደምጽኦ ኤርትራዊ ኣሎ ዝብለ እንተሎ ማይክ ክበኩም ይኽእል እያ። ወላ ኮብላሉ ኹን፣ ወላ ዕንኪላሎ ኹን፣ ወላ ኣነ ሃገራዊ እየ ድበለኒ። ብዛዕባ ፖለቲካ የውፅእኒ ካብ ዓደይ ድብለኒ ሰብ ኣነ ማይክ ክቦ ክእል እየ። ደምጻካ ማሕበራዊ ህይወትካ ምቕያር እዩ። እዚኣ እያ ምጽያትካ፣ ንዓ ቀይራ ቅድም። ንዑ ምስ ቀየርካ ኣብ ዕንኪላሎ ተደሊኻ፣ ተደሊኻ ምድጋፍ ትኣቱ። ወላ ነቶም ደገፍቲ እየ ድብለኩም። ሕሉፋት ሃገራውያን ክትኮኑ፣ ኣብ ገዛኹም ተዓጺኹም ዑዕ ትብሉ፣ ኣብ ገዛኹም ተዓጺኹም ትጽሕፉ፣ ደሎን ዘየለን ዑዕ ምባል። ኖ፣ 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 ኖ። ቅድም ቀዳድም መምጺና ህይወትና ምቕያር እዩ። ኣብ ህይወትና እናቐየርና ኸ፣ እቲ ዘለና ግዜ እናተማቐልና ኸኣ ንዓና ዘፋቕር፣ ንዓና ነንሕድሕድና ኣብ ሓደ ሓድነት ዘስምር ክኸውን ኣሎ። ንዝጸደፈ ኣይተጽድፎን ኢኻ፣ ተተስኦ። ንዝወደቐ ኣይትረግጾን ኢኻ፣ ተተስኦ መሊስካ። ኣብ ውልቃዊ ባእሲ መልሓስካ ምርሳሕ እውን ኣሎ። ኖ፣ ኖ። ታገደሰካ። ኣኛም፣ ኛም፣ ኛም፣ ኖ፣ ኖ። ከምኡ ኣይንግበር። ስለዚ እቲ ዘመን፣ መወዳእታ ብዛዕባ እዞም ረሲኣን በጋሚንዶ ኩሉ ግዜ ምስ መን ኮይኖም እዮም ድሕርኩም ምስ ዝሞተት፣ ምስ ዝሞተት ወያነ ኮይኖም ንኤርትራ ክመርሑ፣ ንኤርትራ ክገዝኡ። ኖ፣ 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 ኖ። ንወያነ ከምቲ ዓንተወይ ዝበልኩኹም ጸወታ ወያነ ኣብቂዑ። ሓይሎም ተጸንቂቑ። ሓቅና ኸኣ ደሚቑ እዩ። ጸሓይና በሪቑ። እቲ ዝብጻሕ እምባ ደይብናዮ ስለ ዘለና፣ ብዛዕባ ምስ ዝሞተት ሬሳ ምዝራብ ክንደይ ከየድልየና፣ እንተሎ ኸኣ ኣብ መንጎ ምልእ ምልእ ክነብሎ ኢና። ጽን ኢልኩም ዝሰማዕኩምና ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉ እቶም ሻቒልኩም ፕራይቨት ክትጽሕፉ ዝቐነኹም ኩላኹም ብጾት፣ ኩላኹም፣ ኩላኹም ብጾት ማለት እዩ። ኣነ ከምዚ ትርእዩኒ ከመይ ኣለኻ ኣይትበሎ ገጽ ረኣዮ እዩ። ብጣዕሚ ጽቡቕ ኣለኹ እሞ ናይ ስራሕ ጉዳይ ስለ ዝኾነ ፖስት ከማን ገይረልኩም ኣለኹ። ስለዚ ናይ ስራሕ ጉዳይ ጽዕጽዕ ኢልና ስለ ዝቐነየ ከይኣተኹ ቀንየ። ብዝኾነ እንኳዕ ገጽ ንገጽ እናረኣየና ጽን ኢልኩም ሰማዕኹምኒ ኣዝየ የመስግነኩም። ከምቲ ወትሩ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ ግርሒብ ገቢል ኤሪትሪያ።